مسرا عبدو بفتر باسرا عم سحري فتر مسرا عن سماي فتر حشرا اي تدقى لي حتواني وملو داك ماي كيتلحلو اي تدقى لي حتواني وملو داك ماي كيتلحلو للعلي عباتي فتر سمدري عب عصبي فتر قم بحري عب سحلي فتر عب قارورا راس كيساري فتر راس نميرا عي تدقام لي حتى خاني يبلو تعق ماي كيتلو عي تدقام لي حتى خاني يبلو تعق ماي كيتلو تعمس بقانا معبل يا أخذك عنه الشنقلل حتو خامل سمع لغا أنا مننساي كبر خلقا أعلم تقدمي توجف نسخاب الندات نفلف نسخاب القلات نفلف عدا مسمع بالك على دم نسخات تواي ترقم زبني تاريخ ترقم كدفن النوم جاها مسع النباب جاها كدفن النوم جاها محل النباب جاها بتم زحلفو سلام ما زغرين سماطات ينكرا سلام تخطاتلت نايز channel كما يتخونو تبوكت كونو ناي وترو تمنيتنان بهجنانيو لومو وين كم وترو نخل فتشنا غربيرنا نعانا نعبرت سبنا نخلنا كمرنا كنفلطو كنستوعللون كمرمرون زلنا زبلنا يوم نقرات حزنا غريبنا لنا مچم ابزوان زي بأولمبيك سيلوم زجمر وتو قداي نابي قصي خيط كم زلو من البات كلها تكاتل وتو يغم مع التاوي تي مرحت هيمانو دما استفل عليك قبل ملسنا هبي مطلو وتو قداي دارقا نتي أولمبيكس زيادة شفين وكن بالنخل اتحاد نجر حد حماق نجر ناقنا نوون ناتعبين مسكودو زقاتم كنا تاتينا نرزلنا بقطبة ببوليتيكا كل تأجنداتات كما يتفش كم زلو كنرينا حلو في حليفو أبعد إنجليز قبر زلو فلو يعقرقر انتاي مبقسيو كنرينا أمريكا بزعبا أفريقيا كم قراتهم جيرهم كزاربو زفتنو كنرينا زناي أولمبيكس كله نقرنا رانا ينكيدنا قبل اللي دما كاب إثيوبيا توروير زولا بيرترا كنرينا لعلو خلو حد يرتراوي من قد عير إثيوبيا زقبرو ريكورد جيرو سددن كن متى كم سرقوا نفسه كفسر دماغ فلتو زلوي كم زي تقاتي مكا نافت خدي بالكان this is very important story يغني لنا خنبلينا كن سمعنا سايتس انوك سامو داتا نابلكم مجمريا نتي كونتروفيرسي زلو معناته first things first يبلو بس كان يجمر what's going on اب ذا اولمبيكس ناي باريس تي منسعير ميداليه وسيدو منقل ملدي كون كاوص عايز يقبر زلو دراما معرض سبورتي زغاي زلو feared and foreseen. Punches as ferocious as the row. A bout that faced calls to be blocked, and in the end was abandoned after just 46 seconds. Italian Angela Carini could take no more, feeling unfairly overpowered by Iman Khalif. Why this attempt to offer consolation was rejected. The Paris Olympics and a gender row that sparked a protest on the streets of the French capital today, and a furious reaction from the Italian Prime Minister. At the heart of the controversy is Algerian boxer Imane Khalif, seen here in red, whose 46-second victory on Thursday against an Italian opponent has led. كم تري وزلهم إذا قداي زي الجرياوي إذا الجرياويت كنبلا لنا مغنياتو this thing has been verified صبوغير تعريو انتهي تسقم إذا تراي جنا يكونن إذا حجين رياز لنا explosiveness ويكا كم زبرتع زخون قبر مالسي إنه ويح كسر حولس لسان حمبر أبز عجو قداي ناي أولمبيك زقات أما كنا تاتكوين كريبلنا زيا حانت كابتن ما بقسنا يتكل سقم كوين زليو هذا كابتن أبتي سبورت زلي كاب سبورت واتس عايز زلو صلح إلى كريكم يا مس سبورت لأن زارب زلناجن مجمريا زقود دايز ناي الجرياون نايت اللي أنا ويتن كم ما زقت زلو قود دايز كان رأيو. Some widespread criticism with claims that she should have been banned from Paris after failing a gender eligibility test at the World Championships. Despite the outcry, the International Olympic Committee has defended their decision to allow the Algerian to compete. We'll hear from them in a moment. First, though, here's Italian Prime Minister Giorgia Meloni. I think that athletes who have, let's say, male genetic characteristics should not be allowed to compete in women's competitions, not because
ጆርጅ ሜሎኒ ከም የማናይ ክንፊት ፖለቲከኛ እዚ ጉዳይ ናይ ስድራ ቤታትን ጉዳይ ናይ ፆታን ካልእ ኩሉ ነገርን ብተሪር እትቃወምን ንዕኡ እትዛረብን ልክዕ ከም ዶናልድ ትራምፕ ከምኡውን ቪክተር ኦርባን ነዚ ጉዳይ እዚ መኻ ዘጋጥም ኣብታ ጠልያናዊት ስለ ዝኾነት ግብረ መልሲ ባትሉላ እቲ ግብረ መልሲ ናታ ንባዕሉ ኮንትሮቨርሲ ወይ ሓደ ዲቤት ክትዓልዒሉ ኣሎ ማለት እዩ let me give you ኣብዚ ሓለፈ ሓበሬታ ብዛዕባ እዚ ስፖርተኛ ኣልጀርያዊት ይበ ነይረ እዛ ሰብ እዚኣ ክትውለድ ከላ ፅንሕ ኢልና ክንገልፀልኩም ኢና እንታይ ምዃኑ እንታይ ግን ትብል ዘላ ናይ ጆርጅ ሜሎኒ እዚ ጉዳይ ቨሪ ኮምፕሊኬትድ እዩ ጆርጅ ሜሎኒ ግን ወተባዕታይ ምስ ወተባዕታይ ጓል ኣንሰይቲ ምስ ጓል ኣንሰይቲ ክወዳደር ዘሎ ኣብዚ ስፖርት እዚ ኣብዚታት ኣብቲ ፋንዳሜንታልስ ወይ ከዓ ቤዚክ ኢንፎርሜሽን ኣብኡ ክንበኣስ የብልናን እያ ትብል ዘላ ግን እንታይ ያጋጥሙ እስኪ ክንርድኦ ካብቲ ናይ ሃይማኖት ወፃኢ ዝግበር ዘሎ ዲቤት እዚ Because we want to discriminate against anyone but to protect the right of female athletes to be able to compete on equal terms. The Algerian boxer was born female, was registered female, lived her life as a female, boxed as a female, has a female passport. This is not a transgender case. So እንታይ ይብላ ኣሎ እቲ ኮሚቴ ናይ ኦሎምፒክስ እዚ ጉዳይ እዚ ኣነ እውን ኣብ ዝሓለፈ ሓበሬታ ይበ ነይረ ዝተፈላለየ ብፍላይ እቲ የማናይ ክንፊ ነዚ ነገር እዚ ሓሸውየ ከብሎ ንርኢ ስለ ዘለና እዚ ኣልጀርያዊት ትሪእዎ ዘለኹም ኣልጀርያዊት እያ ጓል እያ ከም ጓል ዝተወለደት ምናልባት ኣብ ገለገለ ሪኢኹሞ ትኾኑ ኢኹም ጓል ክነሳ ግን ክሮሞዞም ወይ ድማ እቲ ናታ ክሮሞዞም ናይ ወዲ እውን ዘለዎ ኮይኑ ተፀኒሑ ሕጂ ከም ጓል ኮይና ኩሉ ክትውለድ ከላ እዛ ሰብ እዚኣ ጓል እያ ኩሉ ናይ ጓል ኦርጋንስ ወይ ከዓ እቲ ቦዲ ፓርትስ ፍረ ነፍሲ ድዩ ገለመለ እቲ ናይ ጓል ነገር ሒዛ እያ ተወሊዳ ከምዚ ፆታ ቀይራ ትራንስጀንደር ገለ ንብሎ ዘለና ትራንዚሽኒንግ ገለመለ ገለ ከምኡ ዘጋጠማ ሰብ ኣይኮነ እዛ ሰብ እዚኣ እዩ ዝበሃል ዘሎ ክትሪኦ ከለካ ወዲ ዝመስል ግን ጓል እያ እዚኣ ተወሊዳ ዝዓበየትሉ ፓስፖርትን ገለመለን ኩሉ ናታ ናይ ጓል እዩ ግን ክትሪኣ ከለካ ድማ ናይ ወዲ ቅርፅን ኩሉ ነገርን ዘለዋ እያ ክንሪኦ ከለና እንታይ ያጋጢሙ ዘሎ ነዚ ጉዳይ እዚ ኤውሮፓውያን ክሰዓሩ ከለዉ ኣብያት ምግባር ልሙድ ስለ ዝኾነ ነቲ ኩሉ ንሳቶም ኣብ ዓዶም ክገብርዎ ዝፀንሑ ናብዚኣ ሰብ እዚኣ ስለ ዘልገብዎ እዩ እምበር እቲ የማናይ ክንፊ ድማ ኣብያት ይከፊቱ በዚ ሰብ እዚ ገይሮም ግን እዛ ሰብ እዚኣ ጓል ኮይና እንተተወሊዳ እንታይ ግበር ትብላ ኣለካ ሕጂ ጓል እያ ገለገለ ደቂ ኣንስትዮ ናይ ደቂ ጥፋትዮ ሓይሊ ክወሃበን ይኽእል እዩ ያ እዚ ምስ ኣምላኽ ኢኻ ትማጎት እምበር ንዑ ይኮነን ናይ ብሓቂ ከማን ኣማኒ ምስልምና ኣላሁ ኣክበር እናበለት ትኸይድ ዘላ ሰብ እያ ግን ኢትስ ሂውጅ ኮንትሮቨርሲ እቲ ኣጋጢሙ ዘሎ ወዲ ተባይስኒ ወዲ ናዋሊ ዝሃርም ዘሎ ናበለ ይኸስዎ ስለ ዘለዎ እዩ ኣብ ዓዶም ከምኡ ስለ ዘሎ ካብ ኣልጀርያ ከመይ ኢሉ መፅኡ ኢሉ ኩሉ ሰብ እውን ተገሪሙ ነይሩ ኣብ ኣፍሪካ እዚ ነገራት እዚ እመኻ ኣብ እስላማዊት ሃገር ከምዚታት ከጋጥም ኣይትፅበን ኢኻ ምክንያቱ ኣብቲ ክርስቲያን ደፋፊኦም በፍንጫ እትዎ ስለ ዘሎ እምበር ክርስቲያን እውን ነዚ ድግፎ ከምዚ ስለ ዘሎ ማለት ኣይኮነን ግን ኣብ ክርስቲያናውያን ከምኡ ድማ ዲሞክራሲ ዝበሃል ሃገራት እዚ ሓሳባት እዚ ናይ ግብረ ሰዶም ዶገለዶ በፍንጫ ስለ ዝእትውዎ ዘለው ካብኡ ክመፅእ ይኽእል እዩ ከምኡ ተጋጢሙ ድማ ከም ውሩይ ነገር ስለ ዝገብርዎ ዘለው እዚ ግን ካብ ኣልጀርያ እያ ትመፅእ ዘላ ጓል እያ ከም ጓልካ መጀመርያ ይኮነ ተሳተፍ ዘላ ኣብ ብዙሕ ውድድራት ተሳተፈት እያ እቲ ሕጊ ድማ እንታይ ዝብል ናይ ኦሎምፒክስ ኢሎሞ ኣብ ፓስፖርት ናትካ ፆታ ናይቲ ሃገርካ ትብለጥ ከለካ ኣይድለካ ወዲ ዲኻ ጓል ትበሃል ጓል ትኮይንካ ናይ ጓል መምዝእ መዐቀኒታት ልክዕ ከም ካልእ ቆልዓ ክውለድ ከሎ እቲ ብልዒቱ ይርዩ ወይ ወንገለ ኩሉ ነገር ሪኦም ድማ ጓል ዲ ወዲ ይብልዎ ከቢድ ኣይኮነን ኮመን ሰንስ እዚ እዚ ሪኦም ጓል እያ ኣይደንቲፋይድ ኮይና ከም ጓል እያ ጓል ኮይና ዓብያ ግን ኣካላታ ኣብ ዝሓለፈ 2-3 ዓመት 4 ዓመት እቲ እዚ ጭዋዳታት እዚ ክመፅእ ጀሚሩ ስለዚ ኬሚካል ስለ ዝወሰደ ድያ ወላ እንታይ ዊ ዶንት ኖ ግን ክሳብ ሕጂ ኦሎምፒክስ ኣብዚ ዲስካሽን የለን እዚ መፅኡ ዘሎ ኮንትሮቨርሲ ንዓ ዝምልከት ኣይኮነን ይሉ ዘሎ ሰው No, you're not saying that, but there has been some confusion that somehow it's a man fighting a woman. This is just not. Let's pick this up with Mayan Sudai, who is a professor of law and gender studies at the University of Haifa in Israel. She's published on the topic of gender and sport. እዛ ሰብ እዚኣ ናይ ምንታይ ዶክተርን ፕሮፌሰርን ትበሃል ኣላ ጀንደር ስታዲስ ናይ ፆታ መፅናዕትታት እዚ ሳይንስ እዚ ኣብ ዝሓለፈ ዓመታት ኣዝዩ ዝገንን ዘሎ ፊልድ እዩ ብዙሓት ደቂ ኣንስትዮ ዝመሃርዎ ዘለዎ እዩ ዝበሃል ዶኳትር ብጀንደር እዚ ከዓ ወዲ ድዩ ወዲ ፆታ ሰብ ዝፈጠሮ እዩ ባዮሎጂካል ዶ ካልቸራል ዶ ገለ ዶ እናበልካ እዚ ሕንፍሽፍሽ ፈጢሩ ዘሎ ነቲ ኮመን ሰንስ ነቲ ብተፈጥሮ ንፈልጦ ዝነበርና ሕንፍሽፍሽ ዝተፈላለየ ሊቅነት እዩ ተወሲኹሉ ዘሎ እዚ ከዓ ነገ ሰብ ስራሕ ክስን ከሎ ኣብ ከመይ ከም ዝዋፈር እውን ሓደ መርኣያ ናትዩ ክንብል ንኽእል ኢና በቲ ኮይኑ በቲ ግን እንታይ እዮም ዝብሉ ዘለዉ እዚ ጉዳይ እዚ ናብ ዲቤት ክኣቱ ዝግብኦ ኣይኮነን እዮም ዝብሉ ዘለዉ ገለገሊኦም ድማ ኣፍሪቃዊ ክዕወት ከሎ ኩሉ ግዜ ምክንያት ኣይሰኣንን እዩ ወይ እውን ናብ ገለ ክጥምዝዝቦ ይኽእሉ እዮም ግብረ ሰዶምን ትራንስጀንደርን ገለመለን ናቶም ኣጀንዳ እዮም ናቶም ኣብ ምዕራባዊ ዓለም ከም ድሌቶም ዝነብርዎ ዘለዉ እዩ ባይ ዘ ወይ ኣብዚኣ ሓንቲ ነዚኣ ትኸይድ
ኮሜዲ ሓደ ሰሪሑ ነይሩ ኣሜሪካውያን ብፍላይ ነዚ ጉዳይ እዚ ቶም ራይት ዊንግ ዝበሃሉ ከም ሓደ ዓብይ ኣጀንዳ ገይሮም እዮም ዝሰርሕሉ ዘለዉ ምናልባት ክስሕቁ እንትኽእሉ እዮም እዚ Well, I'm a women's boxer now. Did you hear the good news? USA Boxing just announced that men can box in the women's division. That's right. I can just punch women in the face now and everyone's all right with it. Yeah. Well, not just any man. እንታይ ዝብል ዘለዚ መፍትቱ ረኺቡ ከምዚ ዓይነት ነገራት ድራማቲክ ምግባር ስርሑ እዩ ስለዚ ደቂ ተባዕትዮምን ደቂ ኣንስትዮ ክወዳደሩ ስለ ዝኽእሉ እንታይ ገዲሽኒ ብወዳ ዝተጨፍጨፍኩ ኣነ ዓውዲ ቀይረ ኣለኹ ናብ ናይ ደቂ ኣንስትዮ ቦክሲንግ ኣትዮ ኣለኹ ኢሉ ትሬኒንግ ኮይኑሎ ካብ ቅድሚሶም ጀሚረ ድማ ፀወታይ ናብ ጓል ኣንስተይቲ ቀይረዮ እዩ ዝብል ዘሎ ስለዚ ኣይደንቲፋይ ገይረ ኣለኹ ነፍሰይ ከም ጓል ገይረ ኣለኹ ኢሉሎ ከምዚ ዓይነት ኣጋጢሙ ኩነታት ናበይ ክኸይድ ከም ዝኽእል እዩ ከርኢ ደልዩ ዘሎ And can compete in the women's division. Only men who lack the mental stability to not understand what their actual gender is. Like me. Because if you're going to have men committing violence against women, I think mentally unstable men are the safest ones to do it. I've been boxing. ነገራት መራይ ኣካኒኑ ብዛረበሎም እንታይ ዝብል ዘሎ መብዛሕትኦም ነዚ ጉዳይ እዚ ፆቶኦም ዘይርዶም ሰባት ሓንጎሎም ርግእ ዘይበለ ወይ ከዓ ሜንታል ስቴብል ዘይኮኑ ሰባት እዮም ከምዚ ኸማይ ማለት እዩ ስለዚ ንሕና ኢና ካቶም ፀገም ክንፈጥር ዘይንኽእል በለይ ዘጋንኖ ዘሎ ስለዚ ክሳዕ ክንደይ ሓደጋ ክፍጠር ከም ዝኽእል በዚ ዝኽየት ዘሎ ኣካይዳ እንተቐፂሉ ዳበለ ድራማ እዩ ዝውስኸሉ ዘሎ ናይ ብሓቂ ስርሑ እዩ ከምዚታት For 20 years now. I took it up when I was a kid. Oh, I should also tell you, I'm a woman now too. I took that up last week. I don't know, if you've been following my sporting career for a while now, you'll probably have noticed that I just seem to coincidentally change my sporting interest anytime a new sport allows men who call themselves women, as I do, start competing in the women's division. እንታይ ዝብል ኣሎ ምናልባት ትከታተሉን እንትሕር ኮይንኩም ኣብ ዝሓለፈ እዋን ናይ ስፖርት ጉዕዞይሲ ሓድሽ ስፖርት ብጣዕሚ እየ ዝፈቱ ንሱ ድማ ኣብ ነፍሲ ወከፍ ንደቂ ኣንስትዮን ደቂ ተባዕትዮን ብሓደ ክወዳደርሉ ይኽእሉ እዮም ኣብ ዝተባህለ ዓውዲ ናይ ምቕያር ባሕሪ ለንሪኢኹም ኣስተውዒልኩም ለ ይተኾንኩም ስለምንታይ ኣብቲ ናይ ደቂ ኣንስትዮ ከይደስ ንክዕወት ስለ ዝቐለለይ ኣብ ስፖርት ናይ ምቅያር ልምድታት ኣለኒ ካብ ኣተዓባብያ ይድሕር ኣሰቢልኩም ለይ ኮይንኩም እዩ ዝብል ዘሎ ነቲ ኩነታት መዝሚዙ ክሳዕ ክንደይ ክረብሓሉ ከም ዝፍትን ዘሎ ነቲ ዘሎ ኩነታት ንምግላፅ ተባሂሉ ዝግበር ዘሎ ድራማ እዩ እዚ First it was swimming. I won every race. Then it was powerlifting. I broke every single world record. Then it was jiu-jitsu. I broke every single opponent's arm. And if there's one thing I like more than competing against women, it's mercilessly beating the living shit out of them. And now, thanks to USA Boxing, I can do that by competing against them. USA Boxing says the purpose of this policy is to promote fairness and safety for all boxers. Thank you, USA Boxing. I do need more. سنتين من زلوا جم أنا حجي كل تذكروا كم حجي أب الكوميشن ناي سبورت ناي أمريكا أبزز في قدراتي نقول سعريون وديوني حجي ما أبوكسين تزبلس أزدليو مكان نتوم نتندز الآن بلا جيرك تشوف فلوس غير بحق ومن قديس اللي تفتير لي زلوا نزل بالسبع ورقص أني تعقد تغيروه بغانم أنا معك دراما وتشغل زلوا بكا بزي حقي بزي قلت أقام نخشف عدل زوه بكا كنا تفتير ليس لزلوا أبت بوكساتي زرك بكرخيبة كشف عدل رخيبة اللي هنا بلي زارب زلوا نتكنا تعد ما يمز زراس نوزلوا هم زنا قبل Safety and fairness in my women's sporting endeavors. Finally, someone is standing up for men's rights to have women's rights too. One time when I used to be a man last week, I might have thrown a few dozen jabs and hooks into my wife's face. Then I finished her off with an uppercut. Pretty good. She didn't get up. Then the police came and arrested me. So come to three word لهم as sport already بفلاي زخيات زنبرنا أتحساسبنا يقرشلهم نتكونتات كاب لوجيك كاب common sense أو تي وصل زلوا نبي جلسوا كقبلي وانتهي كهوني أسك على رأسي مزجزينا كريان غل but at the same time تحيمانو تهاو قد داينا تدما مليش يزبزلوا هذا كابتي
ዝረአናዮ ኩነታት ተሎ ድማ ናይቲ ኣብ መኽፈቲ ዝተገበረ ብዝተፈላለዩ መራሕቲ ሃይማኖት መልስን ግብረ መልስን መረዳእታ ወይ እውን ተቃውሞ የጋጥሞ ከም ዘሎ ክሳብ ሕጂ ድማ እቲ ጉዳይ ይቕፅል ከም ዘሎ On this past Friday, we witnessed an unbelievable manifestation of the darkness and sin in our world. ኣብዚ ዝሓለፈ ዓርቢ ኣብቲ መኽፈቲ ናይ ኦሎምፒክስ ማለት እዩ ሓደ ፍሉይ ተርእዮ ነቲ ሰይጣናዊ ኣካይዳ ወይ እውን ናይ ሓይልታት ፀልማት ኣብ ዓለምና ዘሎ ብፍሉይ ክንፀባረቕ ማኒፌስትድ ክኸውን ናይ ፀልማት ጉዕዞ ናይ ኣጋንንቲ ሓይሊ ብሓይሊ ኣብ ቅድሜና ክንፀባረቕን ክጎልሕን ርኢና ኣለና እናበሉ እዞም ጳጳስ ድማ ይምልሱሉ ኣለዉ ስለዚ ዋላ እኳ ካብ ቫቲካን ብትክክል መልሲ እንተዘይመፀ ብዙሓት መራሕቲ ሃይማኖት ናይ ካቶሊካዊት ቤተክርስትያን ነዚ ጉዳይ እዚ በብወገኖም ብፍላይ ጳጳሳት ናይ ቤተክርስትያናት ማለት እዩ ቢሾፕስ ናይ ዝተፈላለዩ ሰበኻታት በብቲ ዘለዎም ስልጣን እዮም ዝምልሱ ዘለዉ ስለምንታይ ከምኡ ኸውን ክኢሉ መስለኩም ምክንያቱ ቫቲካን ስለ ዘግድዖም ናተይ መረዳእታ እዚ ቫቲካን ቀደም ካቶሊካዊ ቤተክርስትያን ክበሃል ከሎ መልእኽቲ ካብ ላዕሊ ትኽ ኢሉ ክሳብ ታሕቲ ይወርድ ነይሩ ኣብዚ እዋን እዚ ግን ኣይተሓዝብለይ ምናልባቶም ሕልፍ ዝበለ ናይ ካቶሊካዊ እምነት ዘለኩም ነቲ ነገራት ኣስፊሕኩም ዘይትርእይዎ ዘለኹም ኣይነው ኣብ ስምዒታትኩም ከም ዝትንከፍ ምክንያቱ ፐርሰናል ኣይደንቲቲ ናይቲ ሰብ ምስቲ ሃይማኖት ኮኔክት ስለ ዝኾነ ነቲ ዘሎ ፀገም ክትሪኦ ዘይምኻል እዩ እዚ ንሪኦ ዘለና ፀገም ድማ ሓደ ድኽመት ናይ መርሕነት ካቶሊካዊት ቤተክርስትያን ኣብ ላዕሊ እየ ዝብል ዘለኹ ኣብ ቫቲካን ዘሎ ድኽመት ጎሊሑ ዝረኣየሉ ዘሎ መድረክ እዩ ዘሎ እዚ ኣይሆፕ ብዝቐልጠፈ መንገዲ ክፍወስ ምክንያቱ ሓደ ካብቲ ካቶሊካዊ ቤተክርስትያን ትፍለጠሉ ነገር ተሎ ካብ ሮማ ቀጥታ ናብ ሙሉእ ዓለም ኣብ ኣመንታ መልእኽቲ ዝመሓላለፍ እሞ ናብ ኩሉ ደረጃ ብሓደ መንገዲ ክትከይድ ትኽእል ቤተክርስትያን ኮይና ስለ ትቕፅል ዝነበረት እዩ ኣብዚ እዋን እዚ ግን ብፍላይ ኣብ ካልእ ከምኡ ዘሎ ኣብዚ ናይ ግብረ ሰዶማዊ ዝምልከት ጉዳይ ግን ናይ ብሓቂ ዘሕዝን ኩነታት ክንብሎ ንኽእል ግን እዚ ማለት ግን ኩሉ ካቶሊካዊ ቤተክርስትያን ስዑ ኢሉ ይሪኦ ኣሎ ማለት ኣይኮን እዚ ንሪኦ ዘለና መልእኽታት ድማ ንኸምኢሉ እየ ደምፆ ዘሎ The abominable mockery of the Holy Eucharist at its institution for the opening of the Summer Olympics in Paris. It is difficult to imagine anything more debased and blasphemous. That such an እዚኣ ተቓለክ ትበሃል ድማ እዚ ዝረኣናዮ ብምሉእ ነቲ ኣካይዳ ናይ ቤተክርስትያን ኣካይዳ ናይ ክርስትና ወይ እውን እምነታትን ክብርታትን ናይ ቤተክርስትያን ዝደፍር እዩ ናይ ብሓቂ ድማ ጥሕሰት ናይ ሃይማኖታዊ ጉዕዞ ወይ እውን ናይ ብሓቂ ነቲ ቤተክርስትያናዊ ኣካይዳ ንምፅራፍ ዝተገበረ ምዃኑ ከምዚ ሽፍንፍን እናበልካ ከምቲ ንሳቶም ዝብልዎ ዘሎ ናይ ግሪካዊ ጣዖታት ዶ ኣምልኾ ናይ ኦሎምፒክስ ንዑ ንምንፅብራቕ ዝተገበረ ብላብላ ዝብሎ ዘሎ ሓሶት እዩ ብምሉእ እቲ ወዲ ጓል ሰማያዊ ተኸዲኑ ኣብ ልዕሊኡ እቲ ኣብቲ ናይ ክርስቶስ ቦታ ኮፍ ኢሉ ዘሎ ሰብ ትሪእዋ ዘለኹም ጓል እያ መሰለኒ ንሳ መጀመርያ ኣብ ትዊት ናታ እንታይ ኢላ ነይራ በሉ ክርስትና መወዳእቱ ረኺቡሎ ሎሚ ኢላ ተዛሪባ ነይራ ተቃዋሞ ብርቱዕ ምስ ኣጋጠመ ኣልያቶ ኖ ናይ ግሪካዊ ጣዖት ማለት እየ ብምባል ክትቅይሮ ፈቲና ግን ዳትስ ኖት ትሩ ከምኡ ድማ ካብኣ መበል ሓምሻይ ድገሎ ዘሎ ጥራዩ ዘሎ ወዲ እንተሪኢኹሞ ኣብ ጥቁ እንታይ ገይሮም ኣለዉ ቆልዓ እንታይ እዩ ትዕድመ ቆልዓ ኢና ንርኢ ዘለና ቻይናዊት ወይ እውን ኤስያዊ መበቆል ዘሎ ቆልዓ ኣብ ትሕቲ ጥራይ ክዳኑ ዘሎ ኢቭን ታሕተዋይ ክፋል ናቱ ፍረ ነፍሱ ዝረአ ዘሎ ሰብ ቆልዓ እንታይ ክገብር መፅዩ ኩሉ ነገር ነቲ ክብርታት ናይ ክርስትና ከምኡውን ነዚ ናይ ሕጂ ዝብልዎ ዘሎ ንቆልዑ ዓበይቲ ምስ ቆልዑ ክድቅስለዎም ዝብል ንዑ እውን ኖርማላይዝ ንክገብሮ ከም ንቡር ንክገብርዎ ፖዶፊልያ ዝብልዎ ዘሎ ጉዳይ ብፍላይ ብዙሓት ኣብቲ ናይ ኤፕሽታይን ዝብልዎ በዓት ኣሎ ናይ ከምታድና ኣብ ካልእ ግዜ ክንምፅኦ ንኽእል ኢና ንሱ እቲ ኣብ ኣሜሪካ ዝግበር ዝነበረ ንቆልዑ ሓዲንካ መዝሚስካ ኩሉ ዝግበር ዝነበረ ክፋል ናቱ ንዑ ኖርማል ንምግባር ዝግበር ዘሎ ኣካይዳ ዝበሃል ኣሎ ንዑ ንምንፅብራቕ ድማ ኣብዚ ንሪኦ ዘለና ኩሉ ዓይነት እቲ ሕብረተሰባት ዝቃወሞ ዘሎ ብግልፂ ምኻ ንናይ ዝለዓለ ናይ ክርስትና ላስት ሳፐር ትበሃል ክርስቶስ ቅድሚ ምስ ቃሉ ምስ ሓዋርያቱ ዝገበሮ ምኻ ኣብቲ ምሸት እቲ ጥራይ ምስጢረ ቅዱስ ቁርባን ዝበሃል ዝተሰርዓሉ ንክርስቲያን ማለት እዩ ከምኡውን ምስጢረ ክህነት ዝተሰርዓሉ ክልተ ምስጢራት ዓበይቲ ኣብ ካቶሊካዊት ቤተክርስትያን ጌጋን ተዘይተጋጊ ኣብ ናይ ኦርቶዶክሳዊት ቤተክርስትያን እውን ተመሳሳሊ እዩ ክልተ ዓበይቲ ምስጢራት ዝተሰርዑሉ ኣጋጣሚ እዩ እቲ ምሸት እቲ ስለዚ ኣብ ዳርጋ ካብቶም ኣንከር ወይ እውን መልሕቕ ናይ ክርስቲያን ብፍላይ ንካቶሊክ ቅዱስ ቁርባን ማለት ቨሪ ቨሪ ኢምፖርታንት እቲ ኩሉ ቅዳሴ ዝግበር ናይ መወዳእታ እቲ ኣንከር ናቱ እቲ ቀንዲ ሶርስ ናቱ ምስጢረ ቁርባን እዩ ምክንያቱ ኣብቲ ምስጢረ ቁርባን ዝግበረሉ ስጋዎ ደሙ
ዘሎ ወይንን ህብስትን ናብ ስጋዊ ወደሙ ዝቕየረሉ ኩነታት ስለ ዝኾነ እቲ እምነት እሱ ስለ ዝኾነ ነዚ ምስጢር እዚ ድማ ኣብዚ ኣጋጣሚ እዚኣ ስለ ዝገበራ ዓባይ ፅፍዒት እያ ንክርስቲያን ኤግዛክትሊ ኣበይ ክንሃርሞም ንኽእል ኣበይ ክንወቅኦም ንኽእል እሞ ብዘይ ዝኾነ ይኹን ግብረ መልሲ ድማ ክንጠርፊ ንኽእል ድሌትና ጌርና ክንከይድ ንኽእል ምክንያቱ ዝኾነ ዝመፅኦም ፀገም የለን ክሳብ ሕጂ ኦፍኮርስ ብዙሕ ሰብ ነቲ ኦሎምፒክስ ተፀይንዎ እዩ ግን ኦፊሻሊ ዝመፅኦም ክሳራ የለን ምክንያቱ ወፃኢታት እውን የብሎም እቲ ኦሎምፒክ ኮሚቴ ዝበሃል ክሳራ የብሉን ፈረንሳ ግን ምናልባት ተኸስር ኣይከስርን ግብረ ሰዶም ይመራሕዮም ንባዕሉ ንሱ ስለ ዘፍቀደሉ እዩ ኮይኑ ዘሎ በቲ ኮይኑ በቲ እዚ ንሪኦ ዘለና ከምዚ ዓይነት ግብረ መልሲ ክወሃበ ይግባእ ልዕሊ ኩሉ ድማ ነቲ ኩነታት ብወቅዒ ስለ ዝገበርዎ ብወቅዒ ድማ ግብረ መልሲ ከጋጥሞም ንርኢ ኣለና event could take place shows us in a most painful way how what was once a Christian culture has become the theater of Satan and of those who cooperate with his thoroughly evil plans. The plans of ኣብዚኣ ሓንቲ ክበኩም እየ ድሕሪኡ ናብ ካልእ ክሰግር እየ ንእሽተይ ክፋል ኣላ ኣብዚኣ እዞም ጳጳስ ማሪ ዝበልዋ ብጣዕሚ ፅቡቕቲ ዘረባላ ንነፍሲ ወከፍና ትድልያ ድማ But if somebody is doing evil, I'll pray for them, but I will never associate myself with them. Never. Never. If you're a teenager, you're in your 20s, in your 30s, in your 40s, and even if you're in 70s and 80s, you're still young. But those who are still flourishing now, beautiful flower just opening up now, springing up now, I beg you, እዛ መልእኽቲ እዚኣ ስምዕዋ ናይ ብሓቂ ናብ ነፍሲ ወከፍ ነዛ ቪድዮ ዝሰምዕ ዘሎ ወላ ነዚ ቪድዮ እዚ ክሰምዖ ኣብ ዝኽእል ኣብ ኩሉ እንተትበፅሕ ደስ ምበለኒ እንታይ ዝብል ዘሎ ሓደ ሰብ ወይ ሓንቲ ሰብ ኣብ ዙርያኹም ዘላ ሕማቕ ነገር ፅያፍ ነገር ፀረ ኣምላኽ ፀረ ተፈጥሮ ዝኸይድ መንገዲ እንተለዎም ክንዲ ትፈርድዎም ክንፅልዩሎም ትኽእሉ ኢኹም ይብላ ኣሎ ክንፅልየሎም ክንክእል ኣለና ባት ነቨር ኤቨር ንሓዋሩ ብፍፁም ምስኦም ሰባት እዚኣቶም ክንቀርብ የብልናን እዩ ዝብል ዘሎ that's why እኳ ኣብቲ ፀሎትናትና ኣብ ፈተነ ኣይትእትወና ንብል ኣብ ፈተነ ኣይትእትወና እንታይ ማለት እዩ እዚ ፈተነ ክንወድቕ ስለ ንኽእል ኣብ ፈተነ ኣይትእትወና ካብ ክፉእ ድማ ኣጥሕነና ኣብ ፈተነ ኣይትእትወና ካብ ክፉእ ኣጥሕነና ዝብል ካብዚ እዩ ዝመፅእ ሕማቕ ምዃኑ እናፈለጥካ እንተኺልካ ነቲ ሕማቕ ዝገብር ዘሎ ፀሎት ግበረሉ ክትፈርዶ ናትካ ስልጣን ኣይኮነን ግን ካብ ሕማቕ ሰውረና ካብ ሕማቕ ክትክእል ኣለካ ምስ ሕማቕ ሰብ ክትቀርብ የብልካን ምክንያቱ ድሕራት ግዝኸደ ጥራት ኣትግለመደ ስለ ዝኾነ እቲ ባህርቲ እቲ ሕማቕ ትሪኦ ዘለኻ ክለግበካ ይኽእል እዩ እዞም ጳጳስ ድማ ኣትሪሮም ዝዛረቡላ ሓደ ካብቲ ብዝያዳ ዝፈትዎ ብከምዚ እየ ዝፈትዎ ማነ ተሪር ዝኾነ ለበዋ ካልኦት መራሕቲ ሃይማኖት ጎበጎበ እዮም ዝኸዱ ተዲኹንሎም ስትሬት ፎርወርድ ዝዛረቡ እዞም ጳጳስ እዚኦም ጥራዮም ናይ ብሓቂ ክብሪ ዝግቦም ናይ ብሓቂ ተባዕ እንታይ እሞ መተካእታ ይሆብ ይረኽቡ ኾኑ ከምዚኦም ዓይነት ተባዕ ፈተነ ቅትለት ብዙሕ መሰናኽል ዘጋጥሞም ዘሎ ከምኦም የለን ንቐፅል ግን ካብዚያ ትብርትዕ መልእኽቲ ኣላቶ Do not imitate the world. Do not imitate Hollywood. Do not imitate the entertainment sector. Do not believe what is being spoken on those mainstream medias. They are a bunch of liars. All the TV channels, liars. Have you ever seen any mainstream media in the Western world that talks about human dignity, human value, ethics, morals, and family bond? Never. እዚኣታ ዝዓበየት መልእኽትናቶም እያ ብጣዕሚ ፅብቕቲ መልእኽቲ ድማ እያ እንታይ እዮም ዝብሉ ዘለዉ ኢትስ ሪሊ ፓወርፉል መሰጅ እንታይ እዮም ዝብሉ ዘለዉ ዝኾነ ይኹን ሚድያ እዚ ኩሉ ትሪእዎ ዘለኹም እዞም ኩሎም ትሪእዎም ዘለኹም ደረፍቲ ብፍላይ ናይ ሆሊውድ ማለት እዩ ደረፍቲ ፊልም ኣክተርስ ሚድያ ፐርሶናሊቲስ ጋዜጠኛታት ዓበይቲ ሚድያታት ሲኤንቢሲ ቢቢሲ ገለ ድዩ ዘለዎም ኩላቶም ሓሰውትን መታለልትን እዮም ኩሉ እቲ ዘሪኢኹም ዘለዎ ዝበዝሕ ክፋልናቱ ድማ ናብ ሰይጣናዊ መንገዲ ዝወስድ እዩ ኣብ ዝኾነ ይኹን ፊልሚ ኣብ ዝዋሃን እዚ ብፍላይ ኔትፍሊክስ ተኸይድካ ገለ ብዛዕባ እንታይ ግብረ ሰዶም እዩ ግብረ ሰዶም እታ ስድራ ትበሃል ኩሉ ግዜ ኒው ፋሚሊ ሞደርን ፋሚሊ ዝበሃል ፊልም ኣሎ ሞደርን ፋሚሊ እንታይ ሰብኣይን ሰበይትን ግብረ ሰዶማት እዮም መን እዩ ሰብኣይ መን ሰበይቲ ክትፈልጦ ይትኽእልኒ ኢኻ ቆልዑ ኣለውዎም ካብትን ናብትን ድመፁ ኩሉ እዚ ብሬን ዋሽ ነቲ ሰብ ሓንጎሉ ንምጥምዛዝ እዩ ስለዚ ኩሉ እቲ ኣብ ሚድያ ሜይንስትሪም ሚድያ ትሪእዎ ዘለካ ሓበሬታ ኩሉ እዚ ቻነልስ ንናይ ክብሪ ስድራ ቤታዊ ፍቕሪ ከርእየካ ኣይደልን እዩ ሰብኣይን ሰበይትን ምስ ደቆም ፅቡቅ ኮይኖም ዝነብሩሉ ፊልም እዚ የለን ሎሚ ተሪቪ ሞዱ ናይ ቀደም ፊልም እንተዘይኮይኑ
ስድራ ብስነ ስርዓት ወይ ክልተ ሰብኣይን ሰበይትን ገለ ኮይኖም ክኸውን እንተኮይኖም ከዓ ሓደ ወዶም ግብረ ሰዶም ይኸውን ወይ ጓሎም መን ይኸ ግብረ ሰዶም ዝኸውን እትበልሕ ታበላሕ እያ ግብረ ሰዶም ትኸውን በሊሕ ሰብ ፅቡቕ ሰብ ሓያል ሰብ ገለ ኩሉ ግዜ ከምዚኦም ዓይነት ሰብ እንታይ ገብሮ ግብረ ሰዶም መን ይኸ እቲ ኖርማል ዝኸውን እቲ ጣፋሽ ኖርማል ጓል ዝደሊ ጓል ወዲ ዝደሊ ኩሉ ግዜ ጣፋሻት ሰብኣይ ኣብቲ ገዛ ኩሉ ግዜ ድንዙዝ ይገብርዎ ብዕላማ እዩ ሰብኣይ ድኹም እንተኮይኑ ርእሲ ናይታ ገዛ ድኹም እንተኮይኑ እታ ገዛ ኩሉ ግዜ ሓያል ክትከውን ኣይትኽእልኒ ብርትዕቶ ክትከውን ኣይትኽእልና ስለዚ ውራይ ኢሎም ነቲ ሰብኣይ ድሁል ክገብርዎ እዮም ዝፍትና ፊልሚ መን እያ ሓያል እታ ሰበይቲ ስለምንታይ ነታ ሰበይቲ እውን በይና ማኒፑሌት ክገብርዋ ስለ ዝኽእሉ ኩሉ ነገር ብሬን ዋሽንግ ስትራቴጂ ነቲ ናቶም ኣጀንዳ ንኸተቐፅለሎም ፍኮርስ ሰብኣይን ሰበይትን ይደልዮም ወናት ቆልዑ ክውለዱሎም ገለ ውሕዳት ቆልዑ ክውለዱሎም እውን ስለ ዝደልዩ ግን ብሓፈሻ እቲ ሰብ ዝበዝሐ ክወልድ ናብዚ ግብረ ሰዶም ንክኸይድ ዝያዳ ይደፍኦ ኣለዉ ንምንታይ ዕላማ እዩ ግን ኣይርዳእካን እዩ ስለዚ ታለበዋናቱ እንታይ እዩ ነዚኣቶም ኣይተቕድሕዎም ኢሚቴት ኣይትግበርዎም ካብዚኦም ኣይተቕድሑ ክብርታት ናትና ኣለኩም ፅቡቕ እዩ ባህሊ ናትና ብፍላይ ኤርትራ ኣብ ሙሉእ ኣፍሪካ እውን ሳሕቲ ዝረአ ኣይደኖ ገለ ኤግዛምፕል ተለኩም ንገሩኒ 50 ክርስትያንን ኣስላምን ዘለዋ ሃገር ኣብ ታሪኻ ድማ ኣስላም ንክርስቲያን ተዋጊኦም ዘይፈልጡ ፈርጀኹምሎም ካልኦት ሓይልታት መፅኦም ይጭፍጭፎም ግን ኣስላም ንክርስቲያን ኣብ ኤርትራ እምበሺ ኣብ ኣርባዕታት እየ ዝብለኩም ዘለኹ እቶም ክርስትያንን ኣስላምን ብሓደ ኢቨን ስጋ ናይ ክርስቲያን ኣስላም ናይ ስጋ ክርስቲያን ኣይበለኒ ክርስቲያን ስጋ ናይ ኣስላም ኣይበለኒ ኣብ ዝበሃለሉ እውን ብሓደ ቅድሚ ክንደይ ዓመታት ብሓደ ስጋ ጠቢሖም ብሓደ ዝበልዑ ሼክ ኢብራሂም ሱልጣን ኣቦና ወልዳ ወልደ ማርያም እዚኣቶም ክሳዕ ክንደይ በላሕቲ ከም ዝነበሩ ከምዚ ዓይነት ታሪክ ዘለካ ሎሚ መፂኻ ድሕሪ 70-80 ዓመት ድሕሪኦም መፂኻ መፅሓፍትን ኢንተርነትን ኣብ ዘለዎ ድሕሪ ተመሊስካ ኣነ ከምዚ ዶ ኣነ ከምዚ ዶ ተበልካ ሃገርካ ክትዕኑ ዳ እምበር ተምፅኦ ለውጢ የብልካ ነቲ ቀደም ዝነበረካ ክብርታት ሓሊኻ ንክትከይድ ድማ እሱ ይትለበዋ እዚ ንሪኦ ዘለና ኣስላም ክርስቲያን ዝበሃለሉ መድረክ ኣይኮነ እንታይ ዳ ናብ ኣምላኽ ዝኣምኑ ሰባት ዝንፀልሉ ግዜ ንኣስላም በይኖም የጥቅዕዎም ንክርስቲያን በይኖም የጥቅዕዎም ትሕተ ግን እቶም ኣብ ኣምላኽ ዘይኣምኑ ኣብ ኤሮፓ ንኸይዱ ቤተክርስትያናት ረይዎ ተዓፅዩ ኮይ ኩሉ ተዓፅዩ ቤተክርስትያን ሰብ የብሉ ንክርስቲያን ስዒሮም እዮም ኦልሬዲ ዳርጋ ከምኡ ኢሎም እዮም ዝኣምኑ ዘለዉ መን ተሪፎም ዘሎ ኣስላም ሓያል ሃይማኖት ስለ ዝኾነ ብቐሊሉ ዕድል ስለ ዘይሃብዎም ምናልባት ግዜ ሂቦም ልክዕ ነዚ ናይ ክርስቲያን ተወዲኦም ናብ ኣስላም እውን ከኣልይዎም እዮም ምክንያቱ እቲ ምዕራባዊ ዓለም ቀሊል ኣይኮነ ንኩሉ ኣብ ቤት ትምህርቲ ዶ ኣብ ገለ ብሬን ዋሽ እናገበርካ ጥዑም ዝመስለካ ከምዚ ናይ ግብረ ሰዶም ንሪኦ ዘለና ንዓና ሕማቅ ኮይኑ ዝስማዓና ወይ ፍሉይ ኮይኑ ዝስማዓና ንዓታቶም ግን ዝበለፀ ኮይኑ ከም ዝስምዖም ገይሮም ስለ ዘመንዎም ናባና እውን ከየስግርዎ ክንጥንቀቕ ኣለና ንሳቶም ኣብ ነፍሶም ኣብ ሂወቶም ድሌቶም ኣብ ዳና ከይሰግር ግን ልዑል ጥንቃቐ ከድልየና እዩ ሶ ብዛዕባ ናይ ሃይማኖታዊ ጉዳይ ኣብዚ ኩዴ ሕጂ ናበይ ክሰግረ ኣብቲ ፖለቲካዊ ጉዳይ ክሰግረ ካብኡ ዘይፍለ ማለት እዩ Insert foot. Have a listen to this American senator talking about how the US needs to focus on Africa's valuable resources. How can we help foster the public-private partnerships, bringing American capital and expertise and standards to Africa so that we can keep exploiting እንታይ ዝብል ዘሎ ኣብ ናይ ኣሜሪካ ሴኔት ኦፊስ እዮም ዝዛረቡ ዘለው ከመይ ጌርና ናይ ኣፍሪካ ሃብቲ ኤክስፕሎር ክብል እንዲ ተጋጊ ኤክስፕሎይት ትክክለኛ ቃል ተጠቂሙ ማለት እዩ ኤክስፕሎይት ማለት ከመይ ጌርና ሃብትን ፀጋታትን ናይ ኣፍሪካ ንምዝምዞ ንሰርቆ እንታይ ክንገብር ንኽእል እንታይ ብልሓቅ ክንጥቀም ንኽእል ናበለይ ትዛረብ ዘሎ This is very normal language you tagagi ክርማይ ድፍትን ግን እቲ ሪያሊቲ ግን እቲ ኣብ ሂወት ንሪኦ ዘለና ሃብቲ ናይ ኣፍሪካ ክሳዕ ክንደይ ምዝመዝ ከም ዘሎ ፀጋታት ናይ ኣፍሪካ ንምዝማዝ ንቻይና ከመይ ጌርና ውፂና ነቲ ናይ ቀደም ምዝመዛና ንቆፅሎ ናበለዮም ዝዛረቡ ዘሎ ስምዖም so that we can exploring where we can get these minerals. Yeah, that slip coming during a Foreign Relations Committee hearing where senators were discussing China's global policy, saying that Beijing poses a geopolitical challenge to the US worldwide. They highlighted China's rising role in Africa, expressing concerns Beijing may want to monopolize the rare minerals there. We have to contest Chinese actions not only in terms of their forward-facing strategy, but their desire to go after Africa's rare earths that will be critical for their desire to go after Africa's rare earths that will be critical for our industrial. Sometimes we lose a lot of the US Deputy Secretary of State ምክትል ናይቲ አንቶኒ ብሊንከን እዩ እዚ ኣብ ኣፍሪካ ዝግበር ዘሎ ቻይና እንታይ ትገብር ዘላ ብኤርትራ ቻይና ምስ ኤርትራ ብሽርክነት ማዕድናት ገንዘባ ከፊላ ጫሕ ኣቢላ ወርቃ ትገዝእ ኣላ ነዚ እንታይ ዝብሉ ዘለዉ ሶም ብጥርሑ ክወስድዎ ሕንፍሽፍሽ እትዮም ነቶም ሃገራት ኣብ ኢራቅ ነዳዲ ክሳብ ሕጂዮም ዝወስዱ ዘለዉ
تجنزب دما أب أمريكا يزخفل زلو إيراق دما نتجنزب أكسس يبلو من تبرايم مينستر تتزاري بدما يفنقل وويقله أب سوريا نتناي نداد كفال حيزو ملو ليبيا نداد نابي خيرالو قاد نوس كالو تاقرا دما إذا كم زي عينة كايدا أب كل عالم لابنة الجاب ديمقراطية ريبابليك كونغو بزوز أقاتا زلوا حنفشفش زلوون بخميو سلازي حنفشفش جيركا أبتي ورقن معدنات زلوا حنفشفش سودان قربيتنا تاقدا سنة رحوق نخدلو أب سودان زلوا ندادي كد محجي سودان كتمكال كلا قدامي منش نايت ممكال زقاتمي بريزنت سياس أب سفح مدرناتو تزاري بونيرو جون جران دكتور جون جرانك ناي دوب سودان مرح زنبر نايت قالسي من تسأل ناي تاشمو تين حجر كتمكال دوب سودان كتمكال دليت أي نبرون أوتونومي ويوا نفس المعدرة كلهم سلطان كلهم دا يدل نيريلو جن كم تمكال تجبر مني أمريكا تنداري عبدو السودان عبدو باو كفال سلزنا بري كم هاجر كم قاليهم يلم نعمر بشير سلدا فرار هو الرأي تباهيلو تهاجر كتمكال كوين مالج ندادي أبزلوا حجون ورقن كالن سلزلو تهاجر كميلا فريسالا بحجون كتعري كونتن كت تريف دولة كفالنا السودان وين كفرس كم زغل سوماليا رأيوه ناب سومالي لاند إثيوبيا دو ميموراندو فاوندرساندو قلد بهدلو ندادي سلدا ترغبي في سومالي لاند كفال تنادي دما مس كامباينتات ناي عباي بريطانيا يوي كمون ناي أمريكا ديل تغير سلازلو كمي غير كانت الصومالي عليها نزا هاجر زيا نصنتكم كنو باكوين امسانا ديل غبريلكا صبوق ديل غير كانت ندادي تمزمزو السيم تاكتيك نا نرزالنا ኤርትራውን ካብቲ ፕሌይ ቡክ ክትወፃ ይትኽእልኒ ስለዚ ኩሉ ትንሪዮ ዘለና ገባብ ክርዳና ክኸላሎ ከምዚ ኣብ ናይ ኣሜሪካ ፅቡቅ ነገር ብምስጢር ዝገብርዎ ብዙሕ እንድዩ ዓከም ዝመፅኦም ተስቲሞኒ ክገብሩ ከለዎ ግን ብዙሕ ምስጢራት እዮም ዘውፅኡ ስለዚ እቲ ሰብ ببزح نقدر تسمعه بوقع كاب أفهم كاب تأفهم ستريت كوز خلوك تسمع خلها خدمة زيادة نصران and technological capabilities. Well, the editor of Behind the News, Joe Malanga, he says it's clear to see the differences between the way China and America approach the African continent. We say if it talks like a colonialist, it walks like a colonialist, it is a colonialist. هذا سب كم جزائي ويتشقواني زارب تخينو كم جزائين تشقوانن زخيت تخينو جزائين تشقوانن سلزخوني أكايدون زراربون لك أن تبهرنا تيز جلسنا بلدما إذا أفريقاوي صبوا غيرو جلس والله كابو كي وزانا نبى أفريقيا حملسينا this أمريكا تخلو زلا من قد سلزخونات let's focus on here now كاب تقول دايت كي وزانا نابزك هالي أرسل ما كنسجر كنفتنينا what is going on in Africa كل شيء فلت ضلوا Tanzania are working towards ditching the US dollar for trade. This is huge because when two countries are trading, they are going to either take or give a lot of money. And during that transaction, US dollar has been affecting a lot of African countries. So Russia to go the headline of Africa the China dma بتمساسالي تنزانيا أبزوان زي بوزحة حجرات تهدن زلايا أمريكا ونبت بوتها تكتاتول على تحتنيا تقول دلا لكن أبت أولى حيزات تأخذ مسألة تدخل سلا زي بالله أمريكا مبزح تجزيه بمفرة ويونا تحجر حين فشش بمتاو يا ربحا كتسهل تفتن شاينا راشان قد بزح اللون أبت أولى حيزان وكم مسألة خلا كابود ما سراوي تايكونن سلا زي راشا مس شاينا ندادي كلن حجراتنا أفريقيا ندادي سلا زدليا راشا دما دولار زي بلو نقدر رئيس دل حجرات رجعان زحزاز اللون براشا قصب كلن هجرات رجعان حزاز اللوا تايخد جبر زلوا كبراشة ندادي مع دخعي كلام عدنا توسطوين كا ببادي راحات خفلهم جين كم جبر ملسد ما راشة كباها قلقت جزالوا ويون تترف ناتكا مش تشاينا نقدن تلاك خوينو نابنت تنزانيا عبند مش تشاينا اللوا سلزي ني تشاينا ني راشا بزخون يخون باتيرات هباتا تباتيراتي مس راشا مس تشاينا اكسشينج جبروا خلو مهنياتو تشاينا راشا ببادي رقم سلزي اللوا وتسلو سلزي ናይ ኣሜሪካ ዶላር ፋጓ ይወፃሉ ኤቭሪ ስቴፕ ዝንሪዮ ዘለና ብፍላይ ድማ ኣብዚ ቀረባ እዋን ኣናውንስ ዝገበርዎ ወይ ከዓ ወይ እውን መግለፂ ዘውፅኡሉ ብሬክስ ኢንተርናሽናል ፔይመንት ሲስተም ካብቲ ናይ ኣሜሪካ ስዊፍት ኣሜሪካን ኤሮፓን ዝቋፀርዎ ወፃኢ ብዘይ ናይ ኣሜሪካ ዶላር ክግበር ከም ዝኽእል ከም ዝተሰማምዑን ኣብ ስራሕ ጀሚሩ ከም ዘሎን እዩ ዝንገር ዘሎ እዚ ድማ ነተን ብገዳ ናይ ኣሜሪካ ብዙሕ ዋጋ ዝኸፍላ ዘለዋ ሃገራት ከም በዓል ኤርትራ ኢራን ሰሜን ኮርያ ካልኦት ሃገራት ፅቡቅ ዜናን ዓቢ ብስራትን እዩ ሃገራት ናይ ኣፍሪካ ወይ እውን ሃገራት ናይ ዓለም كاب دولار وصاي نقد خبرة كجمرة خلوا دما توساخي good news نتن قرا زلون معناته أمريكا نت دولار ناتا
تزعبي أسوارنا تقوينو كنت كمل سلة سنوات كابزد ما حرنا ترخب الله مالك. Because of the exchange rate, and it has crushed so many industries and businesses because of the US dollar just getting stronger against those local currencies. But because of especially these days the conversation about de-dollarization and BRICS, there's a lot of steps that are being taken by African countries towards exchanging or trading using their local currency. According to reports, Tanzania and Russia are working to increase bilateral trade using national currencies. Tanzania's ambassador to Russia, Andrei Avitian, indicated that the two countries are actively working to increase bilateral trade by So the كلتيو Russian China كلتين زخطلو زلا بوليسيو كاب دولار وزاي نقدن مقبار مسعودي عربون تمساسالي سقمتي China مليسا تسفعلا تزلوا كنتات أبكالك زي كم سألكم كفتني ويجزين ترغيب دحر كم سألكم تنزانيا مسراشا تنقدناتهم كالعلو نفسه كف حجر دماء بعلم مسراشا كنوك دخلوا بفلا كاب دولار وزاي تسميعهم بحقوس يمزموتهم هجرات مانات دولار نغتركب دولار أمريكا برينت جيرها توصل هجراتنا أفريقيا جن ورقانين شرقانين المازنن معدناتن كل رحاسنن أفسيسن يندرخ بوزلوا الذي زخول تسقمنا هجرات أفريقيا خوين زلوا ويمن هجراتنا عالمون بعبيو أمريكا برينت نتجبروا إيروبا برينت نتجبروا ورقات كاب جزاها حسبوا بجزاهم ورقات برينت غير كخيتك جزاو تخد جزالو ورق تخد جزالو معدنات تجزالو خلق تجزالو جرات تجزالو مريت تجزالو تخل ندير وينك ساكني زنبع زخنا نقدخم زخنا يكردا كازرو that's exactly what's happening أمريكا يكون أوروبا زختلوا زنبر بوليسي نت ورقاتناتهم كم دليتهم برينت تجبروا يقولوا كالوت هجرات جن دمر هيز أني أمسوا نزجنزا سترايقنا يكون أمريكا نتزلوا نا investor attraction نخت حيلي لأن interest rate ناتا سمايا دايبات الله historical high زلوا interest rate نا أمريكا سلزي تبغى أتاو سلزلوا بون نا أمريكا بزح سبي جزلوا that's why تجنزبنا أمريكا يخير له the moment إذا خان تجبر له نسبة أمريكا عبيش جرفتير له ماله جزا ناخد جزا يدخلني خا مكينا ناخد جزا يدخلني خا كل من نعبره كفيو homelessness تعدي سكرنا من نعبره كل كفيل له معناته it interest rate artificially لعلى غيره مسلو زلوا قدم 0.1% 0.2% زنبرة 5% بتصير له زنتاي مالتي زغون أمريكا وجزا جزا تغينه كل من تاي ديبلو interest rate ويوم كان مكينا جزا تغينه ليس تجبر تغينه بس أمريكا ورما ليزيز جبر عمون يلا ساميتاوي كلتشح أباكاونتهم يبلو من يزبال ساميتاوي تزب أمريكا كلتشح أباكاونتهم ني emergency زخون يبلو من يزبال statistics نا أمريكا يبلكم راش يكون لكم زبال نا أمريكا statistics كيتكم بعلهم على جوجل كيتكم search كبروا the American people نا زب أمريكا هذا كابتي كسب عنقرو بعدات بالعزل الحزبي نورمال عداونا يكون كريديت كارد عدالو كريديت كارد عدا مالتك 10% penalty زلوي انت خيلكا كريديت كارد عدا خمس أكايبلون سلامتا يزو كله قينو سيستمنا أمريكا نتي قطباناتهم تدلاينات ناتو نت دولار نمعك أبز خطلوه زلو حتى جنيا من قدي نخلي كقتل خلزي we don't know the moment interest rate كوردومس جمرو دولار كابت هاجر كحففيو and we will see a big collapse بهذا سلازي that's why لعل انت حتنزل زلو جن inevitably تتوقع يكونون معناته تزقبروا زلو وجن ورا وجن مس راشا مس تشاينا مس كالوت هاجرات خدوا زلو من قدي تعرز من قدي كونن تعرم تخاله تعي بوليتيكا انت لقايجن كم زنريو زلنا دما كم يكيرنا العالم نمزمزنا بالكان اخذ كاجن خونا using their national currencies for transactions. Banks from both nations have already begun working on it. Russia has been on a mission to ensure that it can trade in Africa without depending on the dollar. This is good news to many countries. And even though Tanzania and Russia are going to join the least have سكاب زكي وطانا ناب نيجيريا نسكر هجرات أفريقيا بزح شجرات سلزلوا بزوان بزح معبالتات ونسلزلوا ناي تنزانيا عبي positive كون كله let's go to Nigeria and then Ethiopia. Is at the center of a crisis in Nigeria. At least 4 people have been killed after security forces fired live rounds and tear gas to quell protests over soaring prices for food. A youth-led movement has called for 10 days of demonstrations against how the government So Nigeria دما لك كم كينيا كم دما أبوغندا استفتني أب نيجيريا دما منسيات بسنكي تاي بسنكي IMF زفطور الزغدي من نبابرو عزيز سلزي خبري سب من نبابرو زبلا عنده 6 كجز سلزي خالي إذا بروتست جميل زلو كابت ميت استبقى سي بمبال تمنسي أبصرقيات هاتوتيو نتو مرحتي challenge خبرهم جميل له سلزي إذا خي قاتم مرحتنا نيجيريا كل زكالهم لمينومن اليوميهم إن كل يسألوت غيرهم
ግን ኩሉ ኣይሰርሐን እቲ መንሰይ መዓት ዕግርግር እዩ ዘሎ ኣብዚ ከምፃልኩም ስለ ዘይክል ግን ወላ እቲ ሜይንስትሪም ሚድያ ከማን ፒክ ኣፕ ክገብሮ ወይ ከዓ ነቲ ሓበሬታ ክዛረበሉ ጀሚሩ Of demonstrations against how the government is handling what is now Nigeria's worst economic downturn in decades. DW's Christine Mundwa reports from Lagos. This is Lagos, but there were scenes like this in cities across Nigeria as thousands of people poured onto the streets to protest. እዚ ንሪኦ ዘለና ሌጎስ ዝበሃል ከተማ እዩ ኣብ ካልኦት ከተማታት ናይ ናይጀርያ ድማ ተመሳሳሊ ምዃኑ እዮም ዝሕብሩ ዘለዉ ንቐፅል against the country's worst cost of living crisis in 30 years. Food and fuel prices are soaring in Nigeria and people blame the government. The poverty in this country is eating the corruption in government is uncontrolled, as in I don't know how to put it. There is hardship in the land. ሰሚዕኩም ዶ ድኽነት ኣብዚ ዓዲ ዘሎ መግለፂ የብሉን ምንጭ ናይቲ ድኽነት ከ ሃብቲ ስለተሳና ኣይኮነን ኣብዚ ሃገር እዚኣ ዘሎ ብልሽውና መግለፂ የብሉን እዩ ዝብል ዘሎ ናይጀርያ መራሕቲ ናቶም ብፍሉይ ዓይነት ህይወት ዘለዎም እዮም እዚ ኣብቲ ዓዲ ዘሎ ሃብቲ እቲ ምምቕራሕ ናይቲ ሃብቲ ኮምፕሊትሊ ፌይል ገይሩ ኣብዚ ሃገር እዚ ኣብ ናይጀርያ ዘለዎ ሃብታማት ኣብ ካልእ ዓለም ክትረኽቦም ኣይትኽእልና ኣዝዮም ሃብታማት እዮም ዘለዋ ባይ ዘ ወይ ኣብ ዓለምና ናይ ኣፍሪካ ዝሃብቲ ቢልዮነር እውን ናይጀርያዊ እዩ እዚ ብቁፅሪ ናይ ቢልዮነራት እውን ገለ ካብቶም ብዙሕ ቢልዮነራት ዘለዋ ቀዳመይቲ ኮነት ሳውት ኣፍሪካ ቀዳመይቲ ግን ኣብ ናይጀርያ ብዙሕ ከምኡ እዩ ዘሎ ስለዚ እቲ ህዝቢ ዝበዝሕ ህዝቢ ዘለዋ ሃገር መዓት ነዳዲ ዘለዋ ግን ነዳዲ ክቡር ኣሎ ብቲ ዓዲ ይብለኩም ኣሎ ነዳዲ ተፍሪ ሃገር ሲ ነዳዲ ክኸብረላ ከሎ ኣይገርመካ ኣሚን ሊብያ ነዳዲ ከፍርዩ ከለዉ ሲ ካብ ሊትሮ ነዳዲ ሲ እንታይ መኽብለኩም እየ ካብ ባንያ ሓስር ነይሩ እሳ ቨሪ ቺፕ ኣብቲ ዓዲ ዝነበረ ነዳዲ so ኣብ ዓድኻ ዘሎ ፀጋሲ ክሓስረልካ ክኽእል ኣሎ ግን it's not that come አይኮነት ኬዝ ናይ ናይጀርያ I don't know how to put it. There is hardship in the land. People are hungry. People can no longer afford to feed. This is a terrible government. We are in mass poverty. We are in a state of penury. As an health worker, I can't even fend for my family well. Not because I'm not hardworking, but because our money has no value again. So كل زي نريو زلنا exactly اتي منسي كساك كندي مرات كم زلو اتمنى عبرو عزي كبير وهم زلو جن يريو يوم كا كله حبتام كميلي نبر بليونات زحزو مليونات زحزو بوليتيكينياتات سوم زبارتشوم أكمل زبالة لاجر جزاوتن كبر مخاينتن فلي مخاينن حزام كم زغدير يوم مالو سلزي تجنزب كابين أبي كم زخيت أي تفكرني مبزحتهم تم بوليتيكينياتات كابتهجر وسأي أب دبي ديو أب لندن ديو جل جزاوتن له so كم زجير كحبتنا يتهجر تبعهم تخين كحدا معتي تهزبي مسمررو لعلو كله جنزي حجي زلو تساقم كابي متيو IMF معامت لك عذاب إثيوبيا زفتنو وزلو نت نيارا باتيران نيجيريا فري جبروا ماركت راجع اكسشينج ريت فري جبروا كان حجزوكم من ايلومم 400 حدا دولار 400 نيارا زنبر حجي حدا دولار شحن 500 كوين له او اشتعمت مالتي جينا نايتطو مبال دما ملكي يبلون ذاتس واي نيجيريا زخون يكون باتيران خغزيهم زفتنو زلو بيتكوين ديو كريبتو ديو ورك ديو everything كباتيراناتهم وصاي زياده ما more or less ናይ ግዜ ሕቶ ክኸውን እምበር ኣብ ኢትዮጵያ እውን ክትፍፀም እትኽእል ነገር ምዃና ብዙሓት ኪላታት የተንበሩ Since taking office last May, President Bola Tinubu has introduced economic reforms that have decimated people's purchasing power. The cost of living crisis has been aggravated over the past 1 year, driven by two major issues: the fuel subsidy removal and the unification of the exchange rates of the naira to the dollar, to other major currencies. Those two things are a very weird combo to happen to 1 year, driven by two major issues: the fuel subsidy removal and the unification of the exchange rate. So كلتا نجارات كأيد حدا كابتن زكو طبعا من عبرو عزيز أخبره حدا removal of subsidies مالت منجستي نتزلوا نجارات نابنت دخو ديو نداد ديو مدهاني ديو كلا نجارات دقوماي جبر سبات من تانا مجزع عمونه خلوب IMF كقدام يز جبره زد قماز لي ويزبل سلامتاي نتي private companies مزيان نت نجارات كربحو لذي نعون تأليو نتمنى عبر ندخاتات كبير يكون إثيوبيا ما exactly أبدو قديو أم عدنا أبدو جلز نبرة كل دقوما تأليو كينيا تمساسالي كل تدقوماتات كم زي اللي يزجبر كالي تستبك unification of the exchange rate أبتس أليم علاقان أبانكن زولو نجار عليها هذا عينك تجبر كتكلال لك زحجي نتي مجستجير وزولو exchange rate تأليها يو automatically درستو سنة جزء the exchange rate settle كجبريا بحد be usable to theory practice جن كم يكونن سب أمنات يبلون أبتبات إيران يتهاجر مخنياتو منجس انتهي سلطان الله نوع أجاست قبري كلنيو إثيوبيا أمريكا ونكو عقم سلا زلوا يكون تنتي exchange rate ناتا fixed coin دلو print قبر عقم سلا زلوا 3 5 تريليون زلوا هاجر print غيرو جنزب up to system to زي كل نير تزخون
exchange rate ናቱ ካል ነገር መኾነ ምስኡ ከማን ናም ቆልቆለይ ዝኸይዘለ ወላ ዶላር ንባዕሉ so at the end of the day እዚ ንሪኦ ዘለና ኩነታት ነቲ ሃገራት ኣፍሪካ ሓደ ድሕሪ ሓደ ነቲ ሲስተም ናቶም ብሬክ ዳውን እናገብሮም እዩ ዝኸይዘሎ ንኺድ ናብ ኢትዮጵያ ሕጂ ካብዚ ብዘይፍለ ኣብ ኢትዮጵያ ዘሎ ኩነታት ድማ ንርኢ Prior to the Ethiopian government floating the birr earlier this week, parallel market rates for the currency were well over 120 to the dollar, well above the formal market rates that we're seeing even today of 75 to the dollar. So at what point and at what level might we see these two rates? አብይ አሕመድ ኣብ ክልል ኣምሓራ ዘሎ ግጭት ንምፍታሕ ምስ ዕጡቃት ጉጅለታት እቲ ክልል ዝርብ ይካየድ ከም ዘሎ ወጋዓው ገይሮም ፕሬዝዳንት ክርስቲና የወርልድ ባንክ ቫይስ ፕሬዝዳንት የነበረች አሁን የአይኤምኤፍ ዳይሬክተር ናት። በተለየ መንገድ ይሄን ሀገር ትወዳለች። እሷም በጣም አመስግን 4.9 ቢሊዮን ማለት እኮ እንታይ ዝብል ዘላ አብይ አሕመድ እዛ ድሪያ ደሎ ክርስቲና እዛ ሕጂ ዘላ ሓላፊት ናይ IMFC ቀደም ናይ ወርልድ ባንክ ዝነበረት እያ ንኢትዮጵያ ድማ ብፍሉይ ፍቕሪ ብፍሉይ ትፈትዋ ሃገር ስለ ዝኾነት ሓገዝ ክትበና ዝሃበትና ሓገዝ ድማ ሸለል ክንብለይ ንኽእል ኢና ሓልዮት ናይ ኢትዮጵያ ዘለዋ እዩ እናበለ እዩ ዝዛረብ ዘሎ ስለዚ ንኢትዮጵያ ስለ ትፈቱ ፅቡቕ ነገር እያ ትገብረልና ዘላ ይብል ኣሎ ሓደ እሷም በጣም አመስግን 4.9 ቢሊዮን ማለት እኮ ህዳሴ ማለት ነው። ሰዎች ከመሬት ተነስተው የህዳሴ መገንቢያ የሚያክል ገንዘብ እንካችሁ ሲሉን እንዴት ነው አቅለን የምናየው? 4.9 ቢሊዮን ማለት እኮ ነቲ ህዳሴ ዝበሃል ዲጋ ወይ ነቲ ገርድ ዝበሃል ዝገበርናሉ ገንዘብ እዩ። ሓደ ሰብ ክንዲዚ ገንዘብ እንካ ክብለና ከሎ ከመይ ጌርና ኢና ኖ ክንብል ዋው ተገርም እዩ ሰብ እዚ ምክንያቱ ቅድሚ ዝተወሰነ ዓመታት ድማ IMF ወይ ወርልድ ባንክ ዝበካ ዕዳ ኣዴኻ ከም ትበካ ዕዳ እዩ እናበለ ይዛረብ ነይሩ IMF ዘእተወቶም ሃገራት ከመይ ይኾና ኣለዋ ኣብ ጎረቤቱ ኬንያ ግን ይርአ ኣሎ እቲ ኮንዲሽንስ ናይ IMF ከም ማለት ስለዘይካለት ሃገር ኣብ ከመይ ኩነታት ትኸይዳላ ኬንያ ንሪኦ ኣለና ከመይ ዝበለ ተስፋ ዘለዎ ዝበሃል ዝነበረ ዊልያም ሩቶ ኣብ ከመይ ደረጃ በፂሑ ኣሎ ኣይሆፕ ካብቲ ዘለዎ ኩነታት መፍትሒ ክትረክብ ሃገር ናይጀርያ ትኾኑ ዘላ ግን ኣብኡ የለን ምክንያቱ ንሱ ክሳብ ዝመፅውን ግዜ ክቦ ስለዝኽእል ዝብል እምነት ስለ ዘለዎ ይመስለኒ A few minutes later በስንት ልመና በስንት ጭቅጭቅ በስንት ውዝግብ የመጣ ድል እኮ ነው ዛሬ የአይኤምኤፍ ምናምን ይባል የአይኤምኤፍ ፕሬዝዳንት ክርስቲና So anyway ከምዚ ንሪኦ ዘለና ኣቢ ነቲ ጉዳይቲ ከም ፅቡቕ ርዩ ንህዝቡ ሓደ ፍሉይ ፀጋ ከም ዘጋጥሞም ገይሩ ዝገልፅ ዘሎ እቲ ዝረኸብዎ ድማ በድሮ ካብቲ ዝጅምሩ እቲ ኤክስቼንጅ ሬት መመሊሱ የንቆልቁል ከም ዘሎ ዝገልፅ ሓበሬታ ኣሎ ምክንያቱ ኣቢ ኣብ ካልእ ኩነታቱ ፅቡቅ ገይሩ ገሊፅዎ እዩ እቲ ውሽጣዊ ኩነታት ናትና ክሳብ ዘይተረጋገየ ኩሉ ዝረኸብናዮ ዕድል ትርጉም ከምፃልና ይክእልኒ ብምባል ገሊፁ ነይሩ እንታይ ኢሉ ነይሩ ሓደ ካቡ ኣብ መንጎ ኢትዮጵያ ዘሎ ሰላምን ርግኣትን ክሳብ ዘይተረጋገፀ ክንምንታይ ፕሮጀክት ናይ ልምዓት ወላ ማክሮ ኢኮኖሚክ ሽፍት ክንገብር ንፍትና ኣለና ኩሉ ውፅኢት የብሉን ቀዳማይን ቅድሚ ኩሉን ሰላምን ርግኣትን ኣብቲ ሃገር ክህሉ ኣለዎ ኣብሶሉትሊ ኣብቲ ሃገር ጥራይ ዘይኮነስ ኣብቲ ዞባ ኣብቲ ቀርኒ ኣፍሪካ ዝበሃል ሰላምን ርግኣትን ክህሉ ክኽእል ኣሎ ዓብዪ ኢንቨስትመንት ከጋጥም ተኮይኑ ንኣብነት ኣብዚ እዋን እዚ መንግስቲ ኤርትራ ወይ ሃገር ኤርትራ ኮምፕሊትሊ ነቲ ኣብ ዞብቲ ዞባ ዘሎ ኩነታት ኣቮይድ ጌራቶላ ሱዳን ኣይከዱ ኬንያ ኣይከዱ ኤቭሪቲንግ ሲ ብዛዕባ ጉዳይ ናይ ሃገሮም ጥራይ ኣብቲ ዞባቲ ዝኾነ ይኹን ቀይሕ ይኹን ብጫ ዝኾነ ይኹን ዘረባ የብሎም መግለፂ የብሎም ጉዳዮም ጥራይ ዝገብሩ ዘሎ ግን ጉዳዮም እናገበሩ ሰላም ዝህብዎም ጎረባብቲ ስለ ዘይረኸቡ እዩ ስለዚ ኣብ ጉዳይ ናትካ ጥራይ ፎከስ ጌርካ ተኸይድካ ንሱ ንባዕሉ ሓደ ዓብ ለውጢ ከምፅእ ዝኽእል እዩ ትማሊ ካልእ ዝዛረቡ ዝነበሩ ሎሚ ካልእ ክዛረቡ ከለዉ ክሰምዑ ሕጂ እስከ ትራንዚሽን መግበር እዚያ ንጠቀም ብዛዕባ መንግስቱ ናይ ነበረን ብወገን ተደራደርትና ዝቐርብ ዝነበረ ብዛዕባ ኣብ ውሽጢ 24 ሰዓት ኢልካ ምሃብ ዘይምሃብ እዩ ነይሩ ስለዚ ተኽስ ደው ክብል ኣገዳሲ ስለ ዝነበረ እዚ ማንዴት ሒዝና እውን ስለ ዝኸድና ተኽስ ደው ክተብል ነዚያ ዘረባ እዚኣ ፕሬዚደንት ኢሳያስ ኢልዋ ነይሩ እቲ ኣብ ፕሪቶሪያ ዝተፈፀመ ውዑል ኣሜሪካ ኩሉ ዝሃንደሰቶ መፂኹም ኣብዚኣ ወረቐት ፈርሙ ተባሂሎም ትበላ ብትክክል ጌታቸው ረዳ ብቓላቱ ገሊፅዋ ኣሎ ከመይ ገይሮም ግን እቶም ናይ ኣቢ ፕሮፓጋንዲስትስ ከመይ ገይሮም ይላገፅሎም ኣለው ራዩ ብዘጅ እና የራያና ምንድነው እሱ
የወልቃይትን ጉዳይ በተመለከተ ፈጽሞ ልንስማማ አንችልም ብለው ከነ ሬድዋን ጋራ ስብሰባ ጥለው ወጣናሉ። እነ ጌታቸው ረዳ ስብሰባ ጥለው እየወጡ እያለ በቃ ባይ ያንፈረሙ ሲል ደብረጽዮን ደወላሉ። ሰምታኔል ደብረጽዮን ደወለና ጌቾ አላለው አቤት ይላል ፈርመው አረ ይሄ ጉዳይ በጣም ነው አይደል ግድ የለም ፈርመው ተቃጽልናኛ መሞታችን መጥፋታችን ነው አንተ ተቀላለ ነራያና ወልቃይት ምናምን ብለው በግድ አስፈረሙኝ። ፈርሜ መጣሁ። ፈርሜ ከመጣሁ በኋላ ምን ይሉኛል አለ ወልቃይትና ራያ አለ ብልጽግና የሰጠ በለጸገ ብለው አሉኝ። ከዛስ በወረዳ በዞን በምን የዘርጋዎቻቸውን መዋቅርቶች በልጽገዋል ብልጽግና እያሉ እንደዚህ ያርጉታል። ይሄም ሳይንስ ታይዝ ብሎም ዘሎ ኒ ጌታቸው ረዳ ጎል ከም ዘተዎ ኣብቲ ፕሪቶሪያ ክኸይድ ከሎ ንሱ ነቲ ናይ ራያን ናይ ወልቃይትን ኣብ ግምት ዘየተወ ክፍርም ኣይደልን እየ ምስ በሎ ዶክተር ደብረጽዮን ደው ኢሉ ፈርም ከየጥፉና ካብ ጥፋት ኣትሕነና እንታይ ኣበይ ዘሎ ራያን ገለን ኢሉ ፈርም ኢልዎ ፈሪሙስ ምስ መፀ ሽዑ ንራያን ንወልቃይትን ዝሃበ ንሱ እዩ ብምባል ናይ ፖለቲካዊ ቦምብ ከም ዘፃወድሉ ጌታቸው ረዳ ድማ ኣብ ፓብሊክ ወፂኡ ነዚ ጉዳይ ናቶም የቃልሖ ከም ዘሎን ንዕኡ ምስ ብልፅግና ይሰርሓሉ እናበሉ ጎል ክእትዎ ከም ዝፍትኑ ዘለውን እቲ ናይ ኢሊት ናይ ትግራይ ኣብ ሓድሕዳዊ ምብላዓት እዩ ከም ዘሎን ኣብዚኣ ክልተ ቪድዮ ክበኩም እየ ድሕሪኡ ኣብ ትናትና ክንሰግር ኢና በዓሎም ዝገበርዎ በዓልካ ትገበርካያ ፀገም ክሳዕ ክንደይ ሓደገኛ ምዃኑ ኣብ ችግር እያ ዘላ ናስቲ ሽግር ሓደ መርአያ ወጣታትና መናእሰይና ላበይ ይኸዱ ኣለዉ ንምንታይ ይኸዱ ኣለዉ ሊብያ እናበሉ ገለ እናበሉ ካብ ዓዶም እናወጡ ይኸዱ ኣለዉ እዚ ቀሊል ነገር ይኾነ ኣንሕና ብዙሓት ይኾንና ውሒዳት ኢና ኢትሸንዳሒት ፀናሒት ዝብልዎ ከምዚ እኳ እዩ ትማሊ ኤርትራውያን ካብ ዓዶም ንክወፁ ብዝተፈላለየ ፕሮፓጋንዳ ነፊሕካ ክትወፁ ኣለኩም ገለ ኢልካ ትገብሮ ዝነበርካ ግምጥል ኢላ ኣብ ነብስካ ክመፀካ ከሎ ሎሚ እሱ ጥራይ ግን ኣይኮነን ኣብ ስምዓዮ ኩሉ እቲ ዝገብሮ ሎሚ ኣብ ነብሶም ክግምጠል ከሎ ይርድኦም ኣሎ መንእሰያቶም ከመይ ኢሎም ምሽ ናይ ኤውሮጳ ክመፁ ናብ በዓል የመን ኣብ ውግእ ዘለዎ ክኸዱ መዓልታዊ ሓንቲ መርከብ ናይ ኢትዮጵያ መይታ ወይ ከምዚ ኮይኖም እዩ ዝበሃል ዘሎ ገሊኦም ኣብ ሰሃራ ገሊኦም ኣብቲ ባሕሪ ናይ ብሶማልን ብገለን ጌርካ ማለት እዩ መዓት ሪስክ ዘለዎ የመን ተኣቲኻ ድማ ውግእ እዩ ካብኡ ተሓሊፍካ ድማ ሃገራት ዓረብ እዩ ውርደትካ እናሰሓንካ ትነብር ማለት እዩ እዚ ኩሉ ኣብ ልዕሊ ኤርትራውያን ዝግበር ዝነበረ ኣሽከዓላል ድሮ ተመሊስዎም ኣሎ ማለት እዩ ወይ ተደጋጋሚ ኣነ ኣብ ምርዳእን ኣብ ምፍላጥን ዘሎ ፈላላይ ትክክል ቋንቋ እርግፀኛ ኮንክን ግን ንፈልጥ ኢና ህዝብ ትግራይ ናይ ህልውና ሓደጋ ገጢሞ ዝብል ሰብ ኤቭሪ ኣኼባና ክንገልፆ ኢና ኣብ ኤቭሪ መድረክ ክንገልፆ ኢና ናይ ብሓቂ ተረዲእና የድና ናይቲ ናይ ህልውና ሓደጋ ኔቸር ዝብል ግን ግዜ ይፍጠር ድሕሪ ናይ ፕሪቶሪያ ኣንፃራዊ ሰላም ዝበሃለሉ 100 ታይም ካብ ትግራይ ወፂኦም ካብ ትግራይ ወፂኦም ኣዲስ ኣበባ ተዝቁፀሩ ካብ ትግራይ ወፂኦም ናይሮቢ ተዝቁፀሩ ኣይምገረምን ቦሳሶ ኣሽሓት ክፈሉ ካብ ቦሳሶ مخالا حديدا غير خات يمن كاب يمن سعود عربيا تأتو بس من قال زي بلسس حزدي كالوت غراوتنا قدم 10 عام تجمروا حز دارغا ديموغرافيكالي غات داوت كونو ناوزخو لدرجه زوس ام كرايسس اوانا ونقم سو نيرترا يدبلدلو ኤርትራ ከምዚ እሱ ጓና ኮይኑ ዘይፈልጦ ዝነበረ ኣብ ጎረባብትና ይብላሎ ሶም ዝገበርኩሞን ንስኻን ናትካ ኢሊትን ዝገብሩ ኣብ ልዕሊ ኤርትራ ድሮ ናባኹም ተገምጢሉ ኣሎ ጉድጓድ ዝኳዓትካ ጉድጓድ ንኳዓትያ ከም ዝበሃል ልክዕ እሳ ብተግባር ንሪኢ ኣለና ሕጂ ናብቲ ናይ ጉዳይ ናይ ኤርላይንስ ክንሰግር ኢና እዚኣ ስምዕዋ እስኪ ሓደ ሰብ ሰደደለይ መልእኽቲ እያ ሰላም ጆርጆ ድሓን ዲኻ ከመይ ትኸውን ሂወት ከመይ ኣሎ መደባትካ ኣፃሪ ዝከተተሎ ካብ ቀደም ካብ ነዊሕ ግዜ ማለት እዩ and በጣም ደስ ዝብል እዩ we are so proud of you dear bro ሎማዓንቲ ብዛዕባ ናይ ኢትዮጵያን ኤርላይንስ መደባት ተኸታቲለ ሲኤንኤን ዘምፅኦ ነተጓል ይሕዝነካ and ኣተኣሳሲሮ ምስ ናተይ ቶም ኤርላይን ኣዝዮም ሓደገኛታት እዮም ኣብቲ ኤርላይን ኣብቲ ውሽጡ ዘለዉ ሰባት ምናልባት ብቲም ዝሰርሑ ከተርቲ ወይ ሰራት ክትብሎም እንትኽእል ኢኻ ቅድሚ 4 ወር
رايو ዝገበርዎ ነዚ ወዲ እዚ ነገር እዚ ንዓኸ ከጋጥም ዝኽእል እዩ ልዕሊ ኩሉ ድማ ሽሙክ ነገር ኣይደልኒ ካብ ልቢ እየ ዘመስግኖ ከምዚ ዓይነት ምስክርነት ክነግረና ከሎ መብዛሕትና ሓበሻ ዘጋጥመና ውሕጥና ተም ስለ ንብል ካልእ ሰብ ክመሃረሉ ይክእል እዩ ቢላ ንኸይደ ነይረና ኣዲስ ኣበባ ካብ ኣዲስ ኣበባ ጌት ተዓፅዩ ኢሎም ካብ ውሽጢ ኤርፖርት መሊሶምኒ ጽባሕቱ እንደገና ካልእ ትኬት ቆሪፀ ተመሊሰ ናብ ዓዲ ወፃኢ ሃገር ትኸይ ስለ ዘለኻ ኤርትራ ዘይትምለስ ተዘኾንካ ክትከፍል ኣለካ ቪዛ ዝበሃል ሓድሽ ኣሽሙ ምፅሙለይ ከፊለ ብድሕሪኡ ቦርሳይ ክፍተሽ ስካን ክገብር ከሎ ኣነ እውን ናይ ሙሉእ ኣካላት ስካን ክገብር ነይርኒ መስለኒ ካብ ቦርሳይ ፈቲሾም $10,000 ወሲዶም ለይ ዝገርመካ $10,000 ወሲዶም ኣይተረዳእን ኣይተሓስቦን እውን ልክዕ ዱባይ ምስ ኣተኹ ቦርሳይ ምስ ከፈትኩ $10,000 ኣይፀናሓንን ተመሊሰ ክሓስቦ ከለኹ እቲ ናይ ኢሚግሬሽን $180 ናይ ቪዛ ከፊለ ኣብኡ ምናልባት ተኣሽሙ ገይርዎ ክኸውን ይኽእል እዩ ድሕሪኡ ነቲ ናይ ካሱ ዝነበረ ቀቅርሺ ዝነበረ ሙሉእ ዶላር ወሲዱ ቀቅርሺ ኣብቲ ናቲ ዩቲዩብ ብላዕልን ብታሕትና ሓንቲ $100 ገይሩ ከባቢ ኣረኖ $50 ዝኸውን በብቀሺ ኣሲፉ ይእትዎ ማለት እዩ ምናልባት ከይፍለጥ ኢሉ ማለት እዩ ከይስለ ኣነ ከዓ ኣይጠርጠርክዎን ጀስት ብኢደ ቸክ ገይረ ከም ዘለዎ ረጋጊፀ ዱባይ ምስ መፅኹም ዝከፈትክዎ ግን በልካ ብቀቅርሺ ውሽጡ ብክልተ ደጊኡ ግን $100 ዓሽጎም ግን በልካ እንታይ ብላ ኣሎ ሰሚዕክ መዶ $10,000 ኣብ ኢዱ ነይርዎ ንዑ ሒዙ እናኸደ ከሎ ነቲ ገንዘብ ስካን ክገብሩ ከሎ ኦፍኮርስ ቦርሳኻ ዲ ነብስኻ ስካን ክገብሩ ከሎ ይርይዎ እዮም ዋላታ ትስከም ቦርሳኻ ንዓ ወሲዶም ከምዚ ገለ ትገብሩ ንዑ ቢዝ ገይሮም ነተን ገንዘብ ወሲዶም ልክዕ ከምተን ንሱ ኣሲርዎን ዝነበረ በብሽሕ ኣሲርዎን ተነይሩ ብደገ ብጫፍ ጫፍ እዚ ኦርጋናይዝ ክራይም እዩ ሓደ ሰብ ኣጋጣሚ ረኺቡ ሰዓት ክሰርቀካ ካልእ ስርቂ እንዲሱ እዚ ግን ሲስተማቲክ ስርቂና ንዛረብ ዘለና ስለዚ ነቲ ገንዘብ ሂቦሞ ብጫፍ ጫፍ መሚእቲ ገይሮምሉ ብውሽጢ ግን ካልእ ናይ ዶላር ዲ ዋላ ብር ኣኪቦም ዋላ ወረቐት እትዮም ነቲ ገንዘብ ሰሪቆም ገንዘቡ ከም ዘሎ ስኻ ቸክ ምስ ገበርካ ኩሉ ከፊትካ በብሓደ ትፍትሾን ኢኻ ጫፍ ገለ ኢኻ ትርኢ ሓንጎልካ ካልእ ስለ ዘሎ ከምኣ ገይሮም 10,000 ከም ዝሰርቅዎ እዩ ዝነግር ዘሎ ስለዚ እዚ ክንልብም ክንክል ኣለና መምሃሪ ስለ ዝኾነ ዓበ ክብሪ ኣለና ነዚ ሓውና ቅርሺ ውሽጡ ብክልተ ደጊኡ ግን $100 ዓሽጎም ገይሮሞ ማለት ነው ኢሚግሬሽን ኣብ ኢሚግሬሽን እቲ ቪዛ ዝገበረለይ ሰብ ማለት እዩ ሓሊፉ ብትስካን ነተን ሰብ ኣብ ኢሚግሬሽን እዩ ዝግበር ዘሎ እዚ ድማ ክትፈልጡ ዘለኩም ኣብ ውሽጢ ኢሚግሬሽን እዩ ዝግበር ዘሎ ኣብቲ ቼኪንግ ወይ ካብ ቦርዲንግ ኣይኮነን ዝግበር ዘሎ ናይ ብሓቂ ዘገርም እዩ ኣትሪፉ ተመሊሱ ማለት እዩ ከምስታት ገለ የጋጥም እዩ ብድሕሪኡ ደው ኢለ ነቶም ኣብ ኣዲስ ኣበባ ዘሎ ኣርክተይ ከይዶም ንሶምን ሓቲቶም ካሜራ ይፈተሸልና ገለገለ ካሜራ ፍትሸልኩም ኢና ሎሚ ፅባሕ ገለገለ ድሓር ናብቲ ውሽጢ ወላ ካሜራ ተፈትሹ ተራሂቦም ሲ 10,000 ኣይነበረን 1,000 ሓፅንያትናን ኩሎም ክእሉ እዮም ስለዚ ዘለኻ ምስጠፍአ ክምለሰካ ቅሩብ ክብድ በለ እዩ ገለገለ ስለ ዝበሉኒ ናብኡ ምምላስ መቋሪፀ እዮ በቃ ሎስ ኬርንተን ሰሊ ማለት እዩ ኣዝዮም ዓመፀኛታት ዝኾኑ ኤርላይንስ እዮም ኤርትራዊ ከምዚ ከማይ ሰቂሉ ዝኸይድ ብዙሕ በደል ተበደለ ኣሎ 3 ግዜ ብተዓዲ ከይደ ኣለኹ ኣነ 3 እዩ ከዓ በደል ኣጋጢምኒ እዚኣ ከም ሓንቲ ኣብነት ስለ ዝኾነት ተኣሽሙ ዝገበርካ ዘለኹ እምበር ነብሱ ከም ብፍላይ ኤርትራዊ ታርጌት ዲ ኮይኑ ነይሩ ተዓዲ ብጣዕሚ ሕማቅ ዝኾነ ትሪትመንት እዩ ነይርዎ ኣንድ ያ ሲዩቲ ተኣሽሙ ማለት እዩ ከም መወከሲ ክትኮነካ ትኽእል ተረኣ ናይ ብሓቂ ኣገዳሲት መልእኽቲ እያ ሰብ ከም ዝሰምዕዎ ዘለኹም ሳክት ብቲዮሪ ንፅልኢ ናይ ኢትዮጵያ ወይ ገለ ስለ ዘለና ኣይኮነን ነገራት ብተደጋጋሚ ከጋጥም ስለ ዝፀንሐ እዩ ንኣብነት ኣነ ሕጂ ኮንኩን ብዛዕባ ኢትዮጵያን ኤርላይንስ ኣብ 2015 16 እሙን 19 ቢልዮን ከይደ ነይረ ንዓይ ግን ከማ የጋጠመነ ናብ ኩሉ ድማ ብኢትዮጵያን ኤርላይንስ ኣይኮንኩን ከይደ ብላስ ዝኸድኮ ንኣብነት ተርኪሽ ኤርላይን ነይሩ ብሓፈሻ ክኣቱ ከለኹ እቲ መጀመርያ ዝኣቱ ኩሉ ንኢትዮጵያ ኣብ ኤርፖርት ግብረ ከምዚ ኮራፕሽን ከም ዝገበሩኒ ንካልኦት እናሕለፉ ንዓይ ግን ኣትሪፎም ገንዘብ ሃበና ኢሎምኒ $50 እዮም ኢሎምኒ ስለዚ $50 ሂበዮም ነይረ that was not a big deal ከም ሓበ yes ግብረ ስርቂ እዩ ዝውን ብልሽውና ግን ከም ዓብይ ነገር ገይረ ክዛረበሉ ኣይመረፅኩን ሰብሎም ማለት እዩ ብሓፈሻ ግን ከምዚ ሕጂ ንሪኦ ዘለና ግን ቦርሶኦም ዝተሰርቆም ንብረቶም ዝተሰርቆም ዝተፈላለዩ ነገራት ብፍላይ ኤርትራውያን ብፍሉይ ታርጌትድ ኮይኖም ምክንያቱ ናብ ዝበፅሕዎ የብሎምን ዝኣመሰለ ስጉምቲ ዝውሰድ ዝነበረ ውፅኢት ናቱ ምዃኑን ኤርትራ ድማ
መወዳእታ እትድወሰዱ ተስጉምቲ ድማ ሪኢና ኣለና እቶም እዚ ከምዚ ኢሉና ሃለዎ ከሎ ናይ ኢትዮጵያ ኤርላይንስ እቲ ዘሎ ነቲ ኩነታት ኣብ ኤክስ ናተይ እውን ብዙሕ ነታ ሲኤንኤን ዝገበርዋ ቪድዮ ሸር ገይረ ኣለኹ ብዙሕ ሪኣክሽንስ እውን ንኢትዮጵያ ስለ ዝፀላእካ ኢኻ ንኢትዮጵያ ክትዳኸም ስለ ዝደለኻ ኢኻ ፀረ ኢትዮጵያ ስለ ዝኾንካ ኢኻ ሓሳዳት ስለ ዝኾንኩም ኤርትራውያን እዮም ብዙሕ ኮሜንት ተፃሒፍለይ ኣሎ ኣነ ግን ዝበልኮ የብለይን ኣነ ኢትዮጵያን ኤርላይንስ ሓደ ኣፍሪካዊ ካምፓኒ ኣፍሪካ ክትዕወተልና ሃገራት ክዕወቱልና እንደሊና ግን ንኣፍሪካውያን ክብሪ ዘይሂብ ተኮይኑ ድማ ክመሃር ክኽእል ኣለዎ ስለዚ ንዓሚል ዘይክብር ትካል ድማ ክሓልፈሉ ይክእልኒ መወዳእታ ውድቀቱ ይተርፍኒ ብምባል ፅሒፈ ከም ፍሉይ ክንሪኦ እሞ ተመሊስና እዛ ናይ ክርስቲና ድማ ክንሪኣ ክንክእል ኣለና እዛ ክርስቲና ዝገበረቶ ዓወት ናይ ብሓቂ ኣገሪምኒ ዘሎ ኣብዚ ምሕንባስ ናይ ብሓቂ በላሕ እዚኣ ኣይ ቲንክ ናተይ ርዲት እዩ ኣብዚ ዓውዲ እዚ ንኤርትራ ሬፕሬዘንቴሽን ወይ እውን ኤርትራ ትውክል ጥራይ ዘይኮነሲ ኣይ ቲንክ ጃየንት ታለንት ክትከውን ከም ትኽእል ዝረኣየኒ ዘሎ ጓል 16 ዓመት እያ ኢሎማ ድሮ ኣብቲ ትማሊ ዝገበረቶ ምሕንባስ እቲ ኦሎምፒክስ ብፍፁም ቪድዮ ናታ ክንሪኦ ስለ ዝኽልክለና ዘሎ ኣብ ዩቱብ እምበር ደስ እናበለኒ መራኽኹም ነይረ በዚ እታ ክንገብራ ንኽእል ብስእልታት ቆሪፅና ጌርናዮ ናይ ብሓቂ ቅልጥፍቲ ሓንባሲት ምዃና ኣብቲ ኔክስት ራውንድ ሓሊፋ ከም ዘላ መበል ካልኣይቲ ኮይና ነቲ ቪድዮ ክትሪኦ ከለካ ኣብ ኤክስ ናተይ ፖስት ክገብረ ኣብኡ ስለ ዘይብሉ ዘለው ክትሪእዎ ኣብ ኤክስ ናተይ ከትኩም ራእይዎ ኢትስ ብሪልያንት ናይ ብሓቂ ተኹርዕ ተሐጉስ ሰብያ በኣ ድማ ኣዚና ኮሪዕና ተሓጒስና ኣጆኹ ቀፅልዮ ክርስቲና መሊስካ ኩርዕና መሊስኪ ንኤርትራ ኣብ ዝበለፀ ደረጃ ከተውፅያ ንስኺ ድማ ኣብ ናትኪ ሂወትኪ ድማ ወርቂ መዳልያ ሒዝኪ ክንሪአኪ ኣነይ ብሓቂ ከም ዝሪእዎ ዘለኹም መበል ካልኣይቲ ኮይና ብምውፃእ ዘገርም ዝኾነ ውፅኢት ኣምፅያ ማለት ኣፍሪካውያን ኣብ ምሕንባስ ኣለዉ ድዮም የለውን ከማን ክትብል ትኽእል ኢኻ በቲ ኤርትራ ባንዴራ ኤርትራ ምስቶም ኤሊት ናይ ሓንበስቲ መበል ካልኣይቲ ኮይና ካብ 8 ሰባት መበል ካልኣይቲ ኮይና ክትውድእ ከላ ናይ ብሓቂ ዘኹርዕን ዘሐጉስን እዩ ክብረት ይሃበልና ንክርስቲና ክንብል ድማ ንደሊ ሓንቲ ቪድዮ ያላ ነግረ መንገዲ ሼር ክገብረልኩም ዝደሊ መቸም ናይ ቢኒ ጉዳይ ተሓጒስና እንዲና ብሰላም ውዱ ኣብቲ ውድድር ድሮ ብዙሕ ኣዛራቢ ኮይኑ ነይሩ ናይ ቢንያም በይኑ ምስታፉ በይኑ ተሳቲፉ ገለ ነገር ክገብር ከም ዝኽእል እውን ትፅቢት ተገይሩሉ ነይሩ ክሳብ ላስ ዝረኣናዮ ድማ ክሳብ 15 ኪሎ ሜትር ዝተርፈ ድማ ኣብታ ግሩፕ ነይሩ ናይ መወዳእታ ዝተገበረ መጥቃዕቲ እዩ ንቢንያም ከትርፎ ክኢሉ ስለዚ ከምኡ ተጋጢሙ ድማ ቢንያም ናቱ ፎልት ይኮነን he did what he can he did it perfectly ናይ ብሓቂ ክብሪ ዝግብኦ ስፖርተኛ እዩ እቶም ካልኦት ስፖርተኛታት ናይ ኤርትራ ድማ ከም ቁፅሮም ዘይኮነስ ዓብ ነገር ክገብሩ ኢና ንፅበ እዚኣ ቪድዮ እስከራይዋ ናይ ብሓቂ ዘገርም ባህሪ እዩ ክንደይ ዓመት ዝተገበረ እዚኣ ትሪእዋ ዘለኹም እዚ ጎይ ዘሎ ዘርእሰናይ ናይ ኤርትራን ቀነኒሳን እዮም ክልቲኦም ናይ ኢትዮጵያ ጃይንትስ ናይ 10,000 ኣዝዮም ንፍዓት ከምኡ ናይ ፍርቂ ማራቶን ኣብ ዝተፈላለየ ዝራኸቡ ነይሮም ኣብዛ ውድድር እዚኣ ነቲ ቀናኒሳ ቤላ ገይሩ በቲኾም እስከደ ስዕረቶም ዘይቅበሉ ምዃኖም ትትዕቢትን ትገለን ከይተርፎም ኣብ መንጎ ዓኪሱ እንታይ ገይሩ ካልኣይ ኮይኑ ከያቱ ኣብ መንጎ ኣቋሪፁ ብሓደ ነገር በቲ ኣንጎለወት እዩ እቶም ኮሜንቴተርስ ክሳዕ ክንደይ ኣብኡ ዘተኮረ ከም ዝኾኑ The first time in history he'll have been beaten if he can't get back to the Desi. Begele is finished. He's finished. He's gone. He's finished. He's finished. Thought he might not. This is the race between Akolian and David. Things have changed here. Bekele is gone. Bekele goes away with medical help, but this fella churning on. You were quite right, Paul. He was in trouble, and in the end, he didn't finish. And we thought he might not. And this is a new champion now. And this is Zezane Tadesse of Eritrea coming through to run off him. But he did. Amazing. كل ግዜ ኤርትራውያን ኣብ ዝዕወትሉ ንኻልኦት እዮም ሰለብሬት ክገብሩ ዝፍትኑ ነቶም ኢትዮጵያውያን ናይ ብሓቂ ዘሐጉስ ዘርእሰናይ ታሪክን ጅግንነትን ዝሰርሓሉ ኣብ ኦሎምፒክስ ይኹን ኣብ ካሊእ ናይ ብሓቂ ዘርእሰናይ ኣብቲ ግዜታ ሚድያ ስለ ዘይነበርና ከምቲ ዝደለ ክብሪ ይሃብናዮን ናይ ብሓቂ ክብሪ ዝግባእ ኣነ ማለት እዩ ካልኦት ህዝቢ ኤርትራ ኩሎም ይኩም ኢኹም ኣነ ግን ኣብቲ ውድድር ስለ ዘይነበርኩ ከምቲ ዝደለ ክብሪ ኣይሃብኩን ኣብ ሚድያ ስለ ዘይነበርኩ ግን ዘርእሰናይ ኢዝ አ ሌጀንድ سلف كويلو أنا يبل قزم كمنبسة أنا انت الكب يبلون أبسة أنا يبل أنت حالتي أنا يبل كلنا تكعب أنا يبل كلنا تكعب أنا يبل
أنت حد لبي أنا يبل حدنت كيعبي أنا تلقى يبلون أبسا أنا يبل قوسم كمان بسا قويتا قدلي أنت قويتا فنا أنا تلقى سايكونا نتعنا زنق فتحي زغنعك خمقنا أنا يبل أنت الخصاصنا قويتا قدلي أنت قويتا فنا أنا تلقى أيكونا نتعنا زنق فتحي زغنعك خمقنا أنا يبل أنت خصاصنا أنا يبل أنت إريتراوي أنا يبل سبب مرهاوي أنا يبلون أبس أنا يبل قوزن كمان لسا